صدم كل يوم لنا بحري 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 رمتها بحري رمتها بحري كم دي قبرا حيين زمطب ندري نبجحو عاملو بمريد ببحري كم عرمونا يحقاي وحيمو وبحري وعدو زبزن سمين كنتو خوينو البحري بحري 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 رمتها بحري يسر نباري علينا بنوم يقولوا بوش مثل هو من دجاج نتانا وحد العطري مثل هو من الرحيل انت بزحت العطري مثل هو من الهوى ونادت لنا البحري بريمنا فوتها يلين ببحري وخذ سلام تخطاتلتنا إذا channel كما يتخونوا صبوك تكونوا ناي وترو تمنيتنان بحقنانيو لو مو كم وترو على قداسنا زلو مساتي امكو زلو حبريتان تمرتن كن وسط كن فتنينا ازي نريو زلنا حبريتا دما نفس وقف سب استوعيلو خد زلو نفس وقف سب كمهارلون كنقحلون زلو حبريتاينا نرزلنا مخنياتو كم زنا لومي نغرات امريكا اوشتاو كنتات مساتوت قلهله حبيلاتر ينازل مستيروم ويون أسرارها نايت شرحناتهم كم لومي تجاهيد لنا يفلتنيو نفس وقف من سيد ما نزل حجز له مدرك جينا تايمز جورز له أمريكا لك أورجنايز ديوم زخون زلو السوي كان زخونتات أم بالكيات أنا كان نقمت زخل الكونتات تدالي خان تبوز خانة دلونت كل ونا يخليو أجيب عالم درجة خن جمرينا لايك مكبار سبورت مكبار دقفناتكم مهاب كومنت مصحف ريتوتات مهاب أقدر سنة هلو نتنصر حزلنا سفح تنتنان عمقو زلو تنتنان يخلونا مجمريا دما بحيالاتنا عالم كنجمرينا what's going on دهريو نايت أمريكا تخوض زلا بفلا عوت هدروا عيني كنروياكم فتننا have had a huge impact on the world agenda. President Trump issued 3 executive orders imposing new tariffs on imports from Mexico, Canada and China. Each was originally scheduled to take effect on February 4th, 2025. On February 3rd, President Trump agreed to suspend انتاينا نرزلنا دونالد ترامب كاب سلطان تمጽእ ኣብ ውሽጣዊ ጉዳይናቱ ዝገብሮ ዘሎ ምልዓዓል ጥራይ ዘይኮነ ወይ እውን ውሽጣዊ ኣሜሪካ ኣብ ዳርጋ ልዕል ዝበለ ደረጃ ምሕማስ እያ ዘላ እዚ ከዓ ልክዕ ከምዚ ረሳሕ ጀሪካን ክትሓፅቦ ከለካ ክትጉዝጉፆ ዘለካ ብኩሉ ኣሜሪካ ትጉዝጓፅ እያ ዘላ እቲ ሕቶ እቲ ዶናልድ ትራምፕ ዝገብሮ ዘሎ ምጉዝጓፅ ኩሉ ክፋል ናይቲ ኣሜሪካ ይፈትዎ ከይመስለና ብዙሕ ተቃውሞ ኣብ ውሽጢ ኣሎ እቲ ኣብ መንጎ ዘሎ ባእሲ ድማ بتخكل دونالد ترامب تعويت له كوتسدي ويس نجزيو تعويتو تجمتيلو بخاله تفنجيرو خمسة يخل أبوشتنا أمريكا زجبر زلو إلى ماسك نسون زجبروا زلو فنت تعبي لك رياك فتنية بتاع ما قدرس نزلوي بفلا إلى ماسك بأفريقيا زجبر زلو كرر خم فتنينا هجي مجمريا مستنقر بابتو زجبر زلو بومن تردما مسكالوت على ما زجبر زلو أبناء نقدي بفلا كنداويان زسمعهم زلو سمعت كرينا دونالد ترامب حداش انترفيو جيرلو أبزياس كسمعوا بزعبا كندا بفلاي زبلو زلو كنتات بزعبا جرينلاند بزعبا بنما زبلو زلو أستبهلنا كنرويا سلزلنا كندا وندروغ سقم تكتب جميرة سلزلا Trust Elon? Oh, he's not gaining anything. In fact, I wonder how he can devote the time to it. He's so into it. But I told him to do that. Then I'm going to tell him very soon, like maybe in 24 hours, to go check the Department of Education. He's going to find the same thing. Then I'm going to go to the military. Let's check the military. We're going to find billions, hundreds of billions of dollars of fraud and abuse. But I campaigned on this, Brett. You announced. حجي مجمريا دونالد ترامب دحريتناي US
USAID ዝብልዎ ዘሎ ዝተፈላለዩ ሽም ኣብ ኣፍሪካ ክኾን ከሎ USAID ዝበሃል ነይሩ ናይ ኣሜሪካ ረድኤት ዝበሃል ነይሩ ኣብ ውሽጦም ክኾን ከሎ ድማ USAID ይብልዎ ገሊኦም ከዓ USAID ይብልዎ ብሓፈሻ ግን ናይ ኣሜሪካ ኢንተርናሽናል ዴቨሎፕመንት እዩ እቲ ኣይ ዝብል ዘሎ ኢንተርናሽናል ተኸዳ USA እዩ ናይ ኣሜሪካ ማሕበር ዝነበረ ንሱ ቀቲሎም ኣሎ ኦልሬዲ ኔክስት ስቴፕ ናበይ ገጽካ እዩ ዝበሃል ዘሎ ሓደ ሚኒስትሪ ትምህርቲ ዝበሃል ክመውት ኣለዎ ተባሂሉ ተወሲኑሉ ኣሎ ካልኣይ ድማ ሚኒስትሪ ምክልኻል ኦዲት ክግበር እዩ ናይዛ ሚኒስትሪ ምክልኻል ናይ ኣሜሪካ ናበይ ገጻ ክትፍንጀር ከም ትኽእል ፅነ ኢለ ከርእየኩም እየ መጀመርያ ግን ናብ ካናዳ ክዛረብ ከሎ ስምዕዎ እዚኣተን ከላግበን ስለ tariffs on Canada and Mexico. You immediately got action from both of them on border security and drug interdiction. A lot of Is that action good that enough? nobody expected. Is that No, good it's- enough? no, it's not good enough. So more needed in 30 days. Something has to happen. It's not sustainable. And I'm changing it. You know, the Prime Minister said this weekend to a group of Canadian businessmen, he was at a private meeting, he said that your wish for Canada to be the 51st state is a, quote, real thing. Is it a real thing? Yeah, it is. I think Canada would be much better off being a 51st state because እዚ ሰብኣይ he's not joking anymore. Donald Trump is not joking. ነገራት ከምዚ ኖ ሃይፐርቦሊ ከምዚ ከጋንነ ኢልዩ ገለመለ ኢሎም ብዛዕባ ናይ ካናዳ ብዙሕ ግዜ እዮም ዝዛረቡ ዘለዉ እቲ ሰብኣይ እዚ ግን ዕላምኡ ንጹር እዩ ዘሎ ካናዳ መበል 51 ስቴት ናይ ኣሜሪካ እንድሕር ኮይና እዩ ዝበለፀ ንዓዓ ምክንያቱ ወላ እውን ን30 መዓልቲ ታሪፍ ገዲፈሎም ኣለኹ 25% ታሪፍ ን25 መዓልቲ ገዲፈሎም ን30 መዓልቲ ገዲፈሎም ኣለኹ እንተበለ ክምለሶ ምዃኑ ይነግር ኣሎ ብተወሳኺ ኣብ ልዕሊ ካናዳ ሕማቕ ዝኾነ መረዳእታ ከም ዘሎ ንካናዳ ኣካል ናይ ኣሜሪካ ክገብራ ተበጊሱ ከም ዘሎ ኩናት ክገብር መዳፍዕ ክጥቀም ከም ዘይደሊ እዩ ዝነግር ዘሎ ግን ብቁጠባ ጥራይ ንካናዳ ከንበርክኻየ ዝብል ስትራቴጂ ዘሎ ካናዳ ግን they are not stupid ነዚ ኩነታት እዚ ብኸመይ ባላንስ ክገብርዎ ይኽእሉ ስጉምቲ ወሲዶም ኣለዉ ወይ እውን ይሓስቡ ኣለዉ ምክንያቱ ሳክት ንስለ ዘረባ ዝዛረብ ዘሎ ሰብ ኣይኮነን by the way ዶናልድ ትራምፕ ከምዚ ክገብር ከሎ ንሃገሩ ዘርብሕ ዘሎ እዩ ዝመስሎ ዘሎ but this is going to play in a big time አንጻር ኣሜሪካ ይከውን እዚ ኩነታት እዚ ንኣሜሪካ ኣብዛ ንፅልዋ ናይ ኣሜሪካ ሕጅምን ናይ ኣሜሪካ ዕብለላ ናይ ኣሜሪካ ኣብ ምልክት ሕቶ ዘወቱ ኩነታት እዩ ዝገብር ዘሎ ዶናልድ ትራምፕ that's why ቻይናውያን ዝሕጓሱ ዘለዉ ራሽያውያን እውን ዝሕጓሱ ዘለዉ ስለምንታይ ዶናልድ ትራምፕ ዝኸዶ ዘሎ ናይ ሓይሊ ኣካይዳ ነዚ ኩሉ ንዓለም ከመሓድራ ከሎ ንብዙሓት ሃገራት ምስኦም ሒዙ ከም ድሌት ዝፃወት ነይሩ ነዛ ጌም እዚኣ ይተረዳእና ኣሎ ዶናልድ ትራምፕ በይኑ ኩሉ ዝበፅሖ ይመስለ ዘሎ but the game is going to change እቲ ጌም ጠቕላላ ክቕየር እዩ ምክንያቱ ካናዳ is changing their plan ካናዳ ብኸመይ ክፃወትዎ ክፍትኑ እዮም ነዚ ኣብ ኤሮጳ እውን ንዑ ዘተንብህ ኩነታት ይረአ ከም ዘሎ እዩ ዝዝረብ ብወቅዒ ይገብርዎ ስለዘየለ ምክንያቱ ብወግዒ ኣንፃሮም ስጉምቲ ወሲዱ ስለዘየለ እዚ ንካናዳ ናትና ስቴት ክትከውን ኣለዋ መበል 51 እንተኮይና ጥራይ ክገድፋ ዝኽእል ኪኑ ክገድፋ ይክእል ኢሉ መበል 4 ግዜ መበል 5 ግዜ ይዛረብ ኣሎ ኦኬ ኣብዚያ ስምዑ ሕጂ ንፓናማ ከምኡ ብተመሳሳሊ ፓናማ ነቲ ፓናማ ካናል ክሕዞ ይብላ ኣሎ ኣብ ግሪንላንድ ንግሪንላንድ ክሕዞ ይብላ ኣሎ እዘን ኩለን ዝብለን ዘሎ ድማ ኔቶ ጎረባብቱ መሻርቅቲ ናይ ኣሜሪካ ንዓመታት ኣብ ጎኒ ኣሜሪካ ኮይነን ዝበለቱ እሺ ዝብሉ ዝነበሩ ሃገራት እዮም ሕጂ ኣሜሪካ አንጻሮም ስለትኸይ ዘላ ንሳቶም ድማ አንጻራ ክኾኑ ክፍትኑ እዮም መጀመርያ let's start with ካናዳ እንታይ ስጉምቲ ይወስዱ ኣለዉ ካናዳ እንታይ ክገብሩ ይኽእሉ እቲ ፕራይም ሚኒስተር ኣብ ሕቡእ ኣኼባ ምስ ቢዝነስ ፒፕል ኣብ ዝተዘራረበሉ ዶናልድ ትራምፕ ይላገፅ ከም ዘየሉ ተረዲና ኣሎ ንሃገርና ክወርር ከም ዝኽእል ብሓይሊ ገይሩ ነዚ ሃገር ከንበርክኻ ይፍትን እዩ ኣብ መንጎ ክልቲኦም ሃገራት ዘሎ ንግዲ ከባቢ ናይ 400 ቢልዮን ልዕሊ 400 ቢልዮን እዩ ዝበፅሕ ናይ ካናዳ ዝዓበየ ክፋል ናቱ ናይቲ ንግዲ ንኣሜሪካ ዝሰድዎ ነዳዲ እዩ ናይ ኣሜሪካ ዝተፈላለየ ዓይነት ክኾን ከሎ ካናዳ ናብ ኣሜሪካ ኤክስፖርት ትገብሮ ወይ እውን እቲ ኤክስፖርት ጌራ ድማ ትሬድ ሰርፕላስ ኣለዋ ኢሉ ኮምፕሌን ዝገብረሉ ዘሎ ነዳድያ ብመስኖታት ጌራ ትሸጠሎም ነይራ now the game is going to change ኣብዚ ረኣዩ Thought Canada would hesitate. They assumed negotiations, slow diplomacy, maybe even concessions. Instead, Canada did the unthinkable, cutting a direct path to China, bypassing the U.S. entirely. For years, the U.S. had a chokehold on Canada's energy exports. Almost every drop of crude flowed south. Now, that grip is slipping. New tariffs, rising tensions, and a pipeline that just changed the rules forever. This isn't just about oil, it's about control. And for the first time in decades, ሕጂ እንታይ ኢና ንሰምዕ ዘለና ኣብዚ እዚ ብሕጂ ኣብ ቲዮሪ ዝግበር ዘሎ ተበግሶታት ድማ ዝውሰድ ዘሎ ጌም ያንፃ ዘለና ካናዳ ስለምንታይ ኣብ መንኮርኮር ናይ ኣሜሪካ ክትከውን ኪላ ወይ እውን ኣሜሪካ ንዝበለፁ ጥራይ ሕራይ ዝብሉ ስለምንታይ እንድሕር ኢልካ ምክንያቱ ነዳዲ ኣለዎም ብሙሉእ እቲ ነዳዲ ናቶም ወይ እውን ዝበዝሐ ክፋል ናይ ነዳዲ ናቶም ኣብ ኣሜሪካ ብፓይፕላይን ገይሩ ዝሽየጥ ነይሩ ስለዚ ሓደ ሰብ ዕዳጋ ናትካ ሙሉእ ብሙሉእ
ገንዘብካ ኣታዊኻሲ ዓበይ ክፋል ናይ ኣታዊኻ ካብ ሓደ ትካል ዝመጽእ እንድሕር ኮይኑ ትካል ከም ድሌቲ ዝቆጻጸረካ ኣሜሪካ ድማ ንካናዳ በዚኣ ተቆጻጺራቶም ነይራ ምክንያቱ ዝበዝሕ ነዳዲ ስለ ትገዝአሎም ዘላ ካብኣ ክፍለዩ ከም ዘይክእሉ ጌራቶም ነይራ ሕጂ ግን ነቲ ነዳዲ ናቶም 10% ታሪፍ ክትገብረሉ ምዃና እዩ ዝንገር ዘሎ ካናዳ ድማ እንታይ እያ ትሸይጥ ንብል ዘለና ነዳዲ እያ ትሸይጥ ብኻልእ ኣዘራርባ ነዳዲ ኣብ ዓለም ተደላይ ንብረት እዩ ማለት ካልእ ንብረት ንኣብነት ናይ ቴክኖሎጂ ድዩ መኪና ድዩ ገለገለ ትሸይጥ ኮይንካ ኣብ ኩሉ ነገር ይድለ ማለት ኣይኮነን ቴክኖሎጂ ናትካ ነዳዲ ግን ዩኒቨርሳል ኣሰት እዩ ኣብ ዝኾነ ዓለም ክትገዝኦ ትኽእል ኢኻ ነዚ ኣብ መንጎ ካናዳን ኣሜሪካን ተፈጢሩ ዘሎ ፍዕፋዕ ብታሕቲ መን ይጥምቶ ዘሎ ብስትራቴጂ ዝጥምቶ ቻይና ዝበሃል ሃገር እዩ ኣሜሪካ ምስ ኤውሮፓ ምስ ካናዳ ምስ ካልኦት ምስ ጃፓን ምስ ገለመለ ዘለዎ ዝምድና ክትበትኮ ትደሊ ቻይና እያ ምክንያቱ ኣሜሪካ በይና ንቻይና ብፍጹም ክትቀርባ ከም ዘይትኽእል ይፈልጡ እዮም ብፍጹም ስለምንታይ እንታይ እቲ ዝዓበየ ሓይሊ ናይ ኣሜሪካ ገለ ሰባት ሚሳይላት ገለ መለ ክብል ይኽእል ኖ ናይ ኣሜሪካ እቲ ዝዓበየ ሓይሊ ዕዳጋ እዩ ንዓለም ምሉእ ብኡ ተንበርክኽ ዝነበረት ብፍላይ ነተን ሓያላት ብዕዳጋ እያ ተንበርክኻ ናይ ኣሜሪካ ዕዳጋ እቲ ዝበለፀ ዕዳጋ እዩ መክሰብ ዘለዎ እዩ ብዙሕ ክሸጠሉ ትኽእል እዩ ዝበሃል ክንደይ ህዝቢ ስለ ዘለዋ 330 ሚልዮን ዝኾነ ህዝቢ ስለ ዘለዋ እንገስ ወት እቲ ዝዓበየ ዕዳጋ 5 ዕፅፊ ናቱ ናይ መን ናይ ቻይና እዩ ቻይና ነውስ እቲ ዝዓበየ ኣድቫንቴጅ ፊት ንፊት ንኣሜሪካ ንቻይና ክገጥሙ ከለዉ ንኣሜሪካ ከምፕሊትሊ ክትዕንዋ ከም ትኽእል ይፈልጡ እዮም ብቁጠባ ጥራይ ዝብለኩም ምናልባት ቻይና ክትከስር ትኽእል እያ ንኣሜሪካ ግን ከምበርክዋ ከም ዝኽእሉ ብቁጠባ ይፈልጡ እዮም ሓደ ሕጂ ኣሜሪካ ፊት ንፊት ንቻይና ምግጣም ኣይኮነን ተቐንዲ ከቢድ ኣብ ዘበነ ባይደን ይጥቀመሉ ነይሩ እዚ እንታይ ይገብር ነይሩ ንብሙሉእ ኤውሮፓ ካናዳ ጃፓን ደቡብ ኮርያ ኣውስትራልያ ኒውዚላንድ ንኩለን ሃገራት ኣብ ጎኑ ገይሩ ንቻይና በይና ከትርፋ and this is the plan በዚ ጌርካ ኸን ቻይና ከተዳኽማ ትኽእል ኩሉ ዕዳጋታት ሒዝካ ኣንጻር ቻይና ስርሑ ክትብሎም ከለኻ ነዚ ናይ ባይደን ዘረባ ዘይፈልጦ ጥራይ ዘይኮነስ ጠቕላላ ንባይደንን ነቶም ቲም ናቱን ክሰምዖም ዘይደሊ ፕሬዚደንት መፅኡ ኣሎ ኦኬ ስለመፅኡ ዘሎ እንታይ ይገብር ኣሎ ኮምፕሊትሊ ንኩላቶም ንኤውሮፓ ታሪፍ ክልጥጦም እየ ኢሉ ኣሎ ንካናዳ 25 ኖርማል ታሪፍ ኣይኮነን ሃገራት ታሪፍ ክገብራ ከለዉ 5% 2% 4% እየን ዝብላ 25% ማለት ክቐትለካ ዝደሊ ዝገብሮ እዩ ውግእ ኣዋጅ ናይ ኩናት ኢኻ ትብሎ እዚ ምክንያቱ 25% ተጌርካሉ ንሓደ ካምፓኒ ክሸይጥ ኣይክእልኒ እቲ ዋጋ ብ25% ተወሲኹ ዓሚል ክገዞ ይክእልኒ መኪና ብ25% ዋጋ እንተወሲኹ ኦልሞስት 100,000 ዝነበረ 25,000 ወሲኻላ ማለት እዩ ሓደ ሰብ ኣብ መንጎ 100,000 25,000 ዘሎ 125,000 ዘሎ ፍልልይ ዓብይ ወላ ነቲ ሃብታሚ ድስማ ስለዚ ኩሉ ሰብ ገዛልካ ይክእልኒ ስለዚ ደይ መደይሉ ነዚ ሃገር ከም በርክኻ ይብገስ ከም ዘሎ ይርዶም ኣሎ ብግምጣሉ ካናዳ ናበይ ገጾም ይኸዱ ኣለዉ ናብ ቻይና and this is how እቲ ፖለቲካ ብኸመይ ክፅወት ከም ዝኽእል ቻይና እቲ ዝዓበየ ኣብ ዓለም እቲ ዝዓበየ ነዳዲ ዝገዝእ ቁጠባ ኣብ ታሪክ ናይ ዓለምና ቻይና እዩ ነዳዲ ስለ ዘይብሎም ስለዚ ዝበለፀ ዲልስ ምስ ቻይና ኢኻ ክትገብር ትኽእል ራሽያ ናይዚ ኩሉ ኣጋጢምዋ ዘሎ ፀገም ቻይና እያ ኮምፐንሴት ትገብረሎም ዘላ ምክንያቱ ፅምእ ናይ ነዳዲ ናቱ መወዳእታ ዘይብሉ ናይ ዓለምና ዝዓበየ ፋብሪካታት ዘለዎ ዝበዝሐ ፋብሪካታት ዘለዎ ቻይና ስለ ዝኾነ continue Canada is making its own rules. For years, Canada's energy was funneled into the US. One buyer, one dependency, one risk. But not anymore. The Trans Mountain Pipeline expansion now pumps 890,000 barrels per day straight to the Pacific, giving Canada access to global markets. China, the biggest winner. Canada, finally breaking free. And the US, losing leverage by the day. With the global energy landscape shifting, Canada is playing smart, diversifying its buyers to avoid dependence on a single market. ሕጂ ኣብ ክልተ ነገራት ትዘራረብ ከም ዘላ ካናዳ ይዝንገር መጀመርያ እዚ ምስ ቻይና ዝግበር ዘሎ ፍሉይ ዲል ክኸውን ከም ዝኽእልን ንኣሜሪካ ካናዳ ድማ ብፓሲፊክ ጌርካ ምስ ቻይና ክራኸቡን ከቢድ ኣይኮነን ሓደ ካልኣይ ምስ ኤውሮጳውን ይዘራረብ ኣሎ ናይ ኤውሮጳ ፕሬዚደንት ናይቲ ኮሚሽን ምስ ካናዳ ብቐጥታ ትዘራረብ ከም ዘላ እዩ ዝንገር ዘሎ ምክንያቱ at the end of the day ንካናዳ ከምዚ ከፈራርህ ከሎ ካብ ኔቶ ክወፅእ ከም ዝደሊ ናይ ዶናልድ ትራምፕ ኣካይዳ እዮም ዝርዩ ዘለዉ ንኤውሮጳ ድማ ኣብዘን ዝመፃ ዘለዋ መዓልትታት ክልጥጦም ምዃኑ እዩ ዝንገር ዘሎ Global energy landscape shifting. Canada is playing smart, diversifying its buyers to avoid dependence on a single market. A 10% tariff on Canadian oil was the final straw. So ካናዳ መንገዲ ናታ ብመንገዲ ካልኦት ሃገራት ብመንገዲ ኤውሮጳ ድዩ ብመንገዲ ቻይና ድዩ ዳይቨርሲፋይ ክገብሮ እቲ ኣሜሪካ እንታይ ሓሲባ ነይራ ንቻይና ብቁጠባ ገይሩ ሕቁኣ ክሰብራ እዩ ዘሊ ነይሩ ነው Canada has options ዕድላት ኣለዋ ኣብ ካልእ ዓለም ድማ ነታ ናብ ኣሜሪካ ትሸጦ ዝነበረት ኣብ ካልእ ሸይጣ ዝኣኽላ ቁጠባ ክትሃንፅ ትኽእል እያ እዚ ግን እንታይ ክፈጥር እዩ ኣብ ልዕሊ ካናዳ
مرحنتان هزبان قبل الأمريكا عبي ويون حماق سمبرات أقاتيمو خمسلو باي ذا واي أب كندا انتاي زبال زلو نا أمريكا نبرد بويكوت مقبار نا إيلون ماسك كامباني تسلا زبال مخاين ناتو كوغوزوز دلسب نا وحدي خيدالو إيلون ماسك is gonna have إذا كله زقبرو زلو عندرا ويون إذا كله بس دونالد ترامب كوين إذا خدو زلو تهجمتي لكم كم زغل مفلات يدلي حادة اتكالاي بزناي كندا كونكلو بزخال قمت الهج mentioned the Panama Canal. It was given to Panama foolishly, but they violated the agreement, and we're going to take it back where something very powerful is going to happen. The Panama Canal is vital to our country. The Panama Canal. The Panama Canal. The Panama Canal. The Panama Canal. Panama. Trump wanted this canal in order to give the United دونالد ترامب نتي باناما كانال زبحال ماكالاي نتي ناي كانال ناي تهجر بشم ناي تهجر دسوا باناما كانال نخسد ما كل عينة زغطي عبل على تهجر يقبل كم زلون دروب ناي أمريكا زغطي تي باناما زبحال هجر مش تشاينا زنبرو نايزي بيلت اند رود انيشيتيف زبحال BRI زبحال زنبره كابو نختوس تجديد على تهجر so again كالا هجر اب حدا ودي قدلو جرينلاند اب اوروبا حدا عبي سقعت فتيرو زليو باي ذا واي اوروبا موتات سلازخونو بزعبا زتحتتم زملس وصن هيلا كم صالكم again ابزو انتاينا نرزلنا امريكا دليتاتا بحيلي كتوسد تفتن زلا بزبنه دونالد ترامب باناما كانال زبال نتنقدي امونغو باتلانتيك زمص كاملو عالم زمص باتلانتيك زمص نابت معراب كفالنا امريكا كم بعل كاليفورنيا خيد نحر خوينو ناي كندي معاتات كون زغبو بحالصيرو بزي باناما كانال كم زحلف بهاجر باناما زحلف يو امريكا بعلم سلو سرحو دحر خندي عمتات امريكا ني باناما ركبو منيرو مجيجن تمليسنا كنوزدو ندلنا زبل حساب كامتيو مالو سلازي ኤርትራ በያ ተተውኪና ዘላ ባብኤል መንደብ ዝበሃል መትረብ ወይ እውን መጻብቦ ኣብቲ መጻብቦቲ ስትራቴጂካዊ ቅድድም ኣሎ ስለዚ ንኤርትራ ዶናልድ ትራምፕ መፅኡ ክወስደ ክብል ኣይኮነን ግን ኣገይ ኣከምዚኦም ቦታታት ዘሎ ምስሓሓብ ከቢድ እናኾነ ክመፅእ ከም ዝኽእልን እዚ ድማ ነፍሲ ወከፍ ኤርትራዊ ከሰብለሉ ዘሎ ወይ ሕጂ ኣርእስቲ ክቕይር እየ ኣብ ውሽጢ ኣሜሪካ እዚ ምስ ካልኦት ሃገራት ዝገብሮ ዘሎ ዶናልድ ትራምፕ ኣካይዳናቱ መሓዙቱ ዝኸስር ዘሎ ነቲ ሃገር ድማ በይና ከምቲ ንፀል ዝገብራ ዘሎ ርኢና ኣብ ውሽጢ እንተ ዓይነት ኣካይዳ ኣሎ listen now እቲ ናይ ውሽጢ ኩነታት ድማ ትዝገደደ እዩ Morning with President Trump's bold agenda and the incredible pace with which he is moving while exposing corruption from government's out-of-control spending. This past week, President Trump's third week in office, Elon Musk and Doge moved to shut down the U.S. Agency for International Development, or USAID, after uncovering questionable recipients of the $40 billion in tax. ኢሎን ማስክ ዝመርሖ ዘሎ ዶች ዝበሃል ወይ ከዓ ዲፓርትመንት ኦፍ ጋቨርንመንት ኤፊሽንሲ ተባሂሎም ዝገልፅዎ ዘለው ንሱ ትካል ድሕሪ ትካል ናይ ፌደራል ኤጀንሲስ ናይ ኣሜሪካ ኣብ ምዕፃውን ኣብ ጉድ ናይ ኣሜሪካ ብልሽውና ናይ ኣሜሪካ ኣብ ምቅላሕ ይጓየ ኣሎ ኣገይን ኣብዚ እውን ልዑል ጥንቃቐ ከድልየ እዩ ኢሎን ማስክ ዝገብሮ ዘሎ ኣብ ኣሜሪካ ፖሊሲ ናቶም ዓብይ ለውጢ ክገብር ከም ዝኽእል እዩ ዝንገር ዘሎ ምክንያቱ ንሳቶም ብሓልዮት ናይ ዓለም ኣይኮነን ኢሎን ማስክ USAID ናብ ኣፍሪካ ብልሽውና ስለዘተኣታቱ ዝነበረ ኣይኮነን ዝኣልዮ ዘሎ ኖ ካብ ኣሜሪካ እቲ ሃብቲ ናብ ካልእ ቦታ ይኸይድ ኣሎ ንኣሜሪካውያን ከገልግል ኣለዎ ካብ ዝብል እምነት እዩ እምበር ሓልዮት ናይ ኣፍሪካውያን ባይ ዘ ወይ ኢሎን ማስክ ኣብዚ እዋን እዚ ንፁር ዝኾነ መርገፂ ኣሎ ናይ ፀለምቲ ሓልዮት ከም ዘይብሉ ኣብ ኣሜሪካ ይኹኑ ኣብ ካልእ ዓለም ይኹኑ እዚኣ ፅቡቅ ጌራ ከብርሃልኩም እየ ሎሚ ኣብ ሳውዝ ኣፍሪካ ጀሚርዎ ዘሎ ካምፔይን ከርእየኩም ስለ ዝኾንኩ ድሓር ኦኬ ሕጂ እንታይ ዝግበር ዘሎ ኢሎን ማስክ ነታ ኣሜሪካ ትበሃል ጫቁ ኢቲ ኢላ ኣሎ ድሕርቲ USAID ትበሃል ወይ ከዓ USAID ዝብልዎ ምዕፃው ጠቕላላ ዓፂኦም እዮም ንሱ ሕጂ ናብ ሚኒስትሪ ትምህርቲ ሓሊፉ ኣሎ ሚኒስትሪ ትምህርቲ ድማ ተዓፅዩ ኣሎ ናይቲ ሃገር ሚኒስትሪ ኦፍ ኤጁኬሽን ዝበሃል ዝነበረ ንሱ ክዕፆ ቤት ፅሕፈቱ ተዓፅዩ ኣብ ብልሽውና ናቱ ክርዩ ጀሚሮም ኣለዉ ሚኒስትሪ ጥዕና ይፍተሽ ኣሎ እቲ US ትሬጀሪ ዝበሃል ባእስቲ ኣጋጢሙላ ኣብ መንጎኦም ነቲ ናይ EPA ዝብሎ ናይ ኢንቫይሮንመንት ኤነርጂ ዝበሃል እውን ንሱ እውን ኢዱ ኢትሉ ኢሎን ማስክ ኩሎም እዞም ኢሎን ማስክ ኢዶም ኢትሎም ዘሎ ኩነታት ነፍሲ ወከፍ ኣብቲ ቅድሚኡ ዝነበረ ኣብ ዘበነ ባይደን ዝግበር ዝነበረ ፖሊሲ ጠቕላላ ሓቂቕካ ምእላዩ ኢና ንርኢ ዘለና እታ ዝዓበየ ቻለንጅ ናይ ኢሎን ማስክ ግን ሕጂ ትመፅእ ኣላ ስምዕዋ ኣብዚኣ ዘላ ንሳ ብክልቲኡ መጀመርያ ኣብቲ ናይ USAID ከይከድና ከለና ክልተ ነገር ከርእየኩም እየ እቶም ቅድሚ ሕጂ ዝነበሩ መራሕቲ ስለምንታይ ስቂሎም ይርእይዎ ነይሮም ነዚ ብልሽውና ልስን ኣብዚ for the last 20 years known about this corruption with USAID and just chose not to do anything about it? Well, most of them are on the take. Joe Biden was the head of the Senate Foreign Relations Committee, which directly oversees USAID. USAID was funding Burisma.
USAID gave money to Burisma and had a formal partnership agreement with Burisma. Barack Obama's mother worked for USAID. The Bush family runs right through it. Bush's, Vice President Dick Cheney, Liz Cheney worked for USAID. They're all in on it. And this is the reason that the Trump revolution. كم حج زنبر مرحتنا أمريكا سلمنتاي نزي USAID زبحال كأريو زي كألو إلو مسحاتتو نزا فيديو زي من شير غيروانيرو دونالد جي ترامب نزا فيديو زي شير غيروانيرو سلمنتاي زي عليوا نزبل زلو مجمريا بمول كم حج زنبرو بريزنتاتنا أمريكا كابز تكالز زرب زنبرو بيد أزور إلو دونالد باراك أوباما أديو أبز USAID يتسرحنا رايلو أب إندونيسيا مالتي سلزي ركب على الويم زولو زلو كالاي جو بايدن مسو أزيز تقامات أيو ودوتي هانتر بايدن زبهال كابزت كالزي بيدا بيوكرين بتناي ناي يوكرين باريسما زبلو قالتي بلشونا ني جو بايدن نودون أبعبي بلشونا يتي ومزلو جو بايدن دمك مكا بريزنتنت مرادو نودو حرا خمزبلو نذكري باردن كمزبلو سلازي أجي استجمال غي إندا كلينتون قد علي بزعبهم زوت زلو كابزت كالزي بيدا أزور قالوا كلينتون تا تشيلسي تبهال رايسي كباب 84 مليون استفلا لي من قدي نابا كم زخده زقلص حبريتا اب اكس كزور يلغو سلازي قدمي زنبر بريزنتات بمولهم زتقومات عسل زغونو كالي وي فتنون يم نيرو كابو سلو زرب زنبرو ريبابليكان ستيلكا تا ليس تشني تبحال لابنت ابت تكالتي اب يوكرين بمسرح بزع زرب حد مخانا عند ابوش كابت كونتاتي بتفلا لي من قدي يربحو كم زنبرو سلازي اذا تكالزي ببلشونا نبزحات تكالات ብዙሓት ፖለቲከኛታት ናይ ኣሜሪካ ሪፐብሊካን ይኹን ዴሞክራትስ ዘርብሕ ዝነበረ ረሳሕ ስራሕ ዝሰርሕ ዝነበረ ብልሽውና ኣብዚ ትካል እዚ ክንምንታይ ከም ዝበፅሕ ብምንታይ ትፈልጥ ሓንቲ ብዚያ ኣበይ ኣላ ሓንቲ ፖስት ርየ ነይረ ትብልሽውና ናይ ትካል እዚ መጠን እንዲ ዘይብሉ እዚያ ራይዋ ኣብ ካልእ እውን ከምፃ ክፍትን እየ እዚያ መራሒት ናይዚ USAID ዝበሃል ወይ ከዓ USAID ዝበሃል ትካል ናቱ ዳይሬክተር ዝነበረት እያ عمتاوي دموز ناتا $180,000 እዩ so nothing special ማለት እዩ $180,000 ብዙሕ እዩ ግን ፍሉይ ነገር ኣይኮነን ኣብዚ ትካል እዚ ክትመፅእ ከላ ሰማንታ ፓወር እያ ትበሃል ናታ ኔትወርስ ማለት ቁጠባ ናታ ወይ እውን ሃብቲ ናታ 6.7 ሚሊዮን ዝትመን ነይሩ ፈርዲኩም ኣለኹም so ኣብ ውሽጢ ሰለስተ ኣብ ውሽጢ ክንደይ ሚሊዮን መለፅና where did the extra came from ሰለስተ ዓመት እቲ ኩናት ናይ ዩክሬን ካብ ዝጀምር ኢሎም ሃብትናታ ካብ 6.7 ሚሊዮን ናብ 30 ናብ ለሚስለ መልብስ yes net worth nata from 6.7 million to 30 million on 180,000 salary black malo ስለዚ ሃብትናታ ኣብ ውሽጢ ሓፂር ግዜ ካብ 6.7 ሚሊዮን ናብ 30 ሚሊዮን ደይቡ ካብይ መፅኡ 23 ሚሊዮን ደሞዛ 180,000 ድሕሪ ኮይኑ كل التجنزبات كي حششت ون سيف تجاراتو كن دي جنزب سيف جبراي تخلنا again زا زربازيا نحوارو حزب إيرترا كسو ولا لا زلونا بيز نقولكم زلون مغنياتو هذا سب أمانجستك سرح كله دموسك وهابي يغلي أبلك وهابي يغلي جزاك وهابي يغلي حتناتو significant الكعب تجميرو كالما شمي يبلون بلشو نايشمو أب أفريقيا تغينو كتسبق شمي يزلو corruption يزبحال زي أب أمريكا خونكولوجن corruption يبحال نيزي speaking engagement سيبلو أب حد بوتا كيدم نخزارة بكنديس كيخفل مليونات زخا بلشونا indirectly راينتايو نتبلشونا بغتا كيفلت أب حد كونفرنس كيدا تزاريبا أب وورلد ايكونوميك كيدم تزاريبا قالنا تبع لتجنزب هزواويرهم أب بانكتات نيزم سبات زياتهم كم زئتو إيزنجر أزخانتايو نتكلو أيو عمود داتا طويخات نابين ممتعيو كل سبون كجنزو بزلو أب دحريت ونصبوق يا ريك كبرها لكم كفتني أبتناي رجيم تشنج بزعبا يرترا سفع زبالة حسة سلازلان سلازل سبزيا أبتبل شونا استقامات أتمخانا نرلنا معناتو هذا سب كندزي أتاوي ورحاو أتاوناتو استفلت تغينو كندزي مليونات كخابت هايكلني تراي بلشونا كم زلو بزي خاتفلت سلازي إذا فيديو زيا تزور الله أوش سلست عمد هفتناتا كاب 6.7 مليون ناب 3 مليون أمتى إنفست كيرا أب كريبتو إنفست كيرا أب بيتكوين إنفست كيرا نو زيوم إنفست هاي قبروني by the way سلازي إتي هابتي indirectly كابي كم زمت مجنزابي دلي حدا زي تي بلشونا كابي نابي يخيط كم زلو من البات نقرا من قدناون زبير تراك نك حلو زدلي أبزيا إلى ماسكون بوست غير وازلو كنتات نندر زلنا عايز بلزلو
ቮይስ ኦፍ አሜሪካ ዝበሃል ሚድዮ ድምፂ አሜሪካ ገለ ሬድዮ ንሰምዖ ዝነበርና ጠጠው ክብል ከም ዝኽእል መን እዩ ዝኸፍሎ ነይሩ ነዚ USAID ዝበሃል ማለት እዩ ሬድዮ ፍሪ ዩሮፕ ዝበሃል ሬድዮ ፍሪ ዩሮፕ ራድዮ ሊበርቲ ገለመለ ዝበሃል ካልኦት ዝተፈላለዩ ሚድያታት ኢንዲፐንደንት ሚድያ ገለመለ ዝበሃሉ ዝነበሩ ብምልኦም እዚ USAID ዝበሃል እዩ ዝኸፍሎም ነይሩ ኣብ ራሽያ ይኹኑ ኣብ ዩክሬን ይኹኑ ሬድዮ ኤረና ዝበሃል ነይሩ መን ይኸፍሎ ነይሩ maybe ፈረንሳይ ወይ አሜሪካ ክትሪእዎ ይኹን ኩሉ ጠጠው ክብል ክጅምር እዩ ኩላ እዛ ብከምዚ መንገዲ ትኸስብ ዝነበረት ክትእለያ ኢሎን ማስክ ድማ ነዚኦም ዓጢቑ እዚ ሜይንስትሪም ሚድያ አንጻሩ ስለ ዝኾነ ንኩሉ ክፀራርጎ ቆሪፁ ተበጊሱ ከም ዘሎ ንርኢ ኣለና ንመለስ እጂ ናብቲ ዝዓበየ ቶፒክ ማለት እዩ paid out every year from USAID. The White House says the payouts included $20 million to protect a version of Sesame Street in Iraq, $2 million of grant money to fund sex change operations in Guatemala. እዚ ትሪእዎ ዘለኹም እቲ ዝዓበየ ብልሽውና ገይሮም እዮም ዝሪእዎ ዘለዉ ነው እዚ እቲ ዝወሓደ እዩ ናይ ረጂም ቼንጅ መንግስታት ንምቕያር ዝወፀ ገንዘብ ኣብዚ ኣይትምንዎን እዮም እዚ ናይ ፆታዊ ምቕያር ናይ ትራንስጀንደር ናይ ገለመለ ንኣሜሪካውያን ዘገርም ነቲ ሪፐብሊካን ቤዝ ንዑ ክሕጉሱ ዝብልዎ ዘለዉ እዚ ምክንያቱ እቲ ዝዓበየ ገንዘብ ቢልዮናት ዝኸይ ዝነበረ መንግስታት ንምግምጣል ሃገራት ረጂም ቼንጅ ኣውታት ይዝጠፍ ነይሩ ንሱ ግን ፖሊሲ ናይቲ መንግስቲ ስለ ዝኾነ ክገልፅዎ ኣይደልዩን እዮም ስለዚ ኪንኦም ክንሓልፍ ክንክል ኣለና ሕጂ እታ ዝዓበየት ክፋል ኣብዚ ክንርኢ Principle of readiness and protecting the homeland. The defense plan includes a so-called Iron Dome or Golden Sphere around America, similar to Israel, which the president outlined in an executive order as Congress works to fund an increase in U.S. defense spending of some $125 billion in an upcoming reconciliation package. Joining me now in this Sunday Morning Futures exclusive is the Secretary of Defense, Pete Hegseth, who is about እዚ ትሪእዎ ዘለኹም ሚኒስትር ምክልኻል ናይ ኣሜሪካ ኮይኑ ተመሪፁ ዘሎ እዩ ኣብ ዘበነ ዶናልድ ትራምፕ ማለት እዩ እንታይ ነይሩ ቅድሚ ይስርሑ ናይ ፎክስ ኒውስ ጋዜጠኛ እዩ ነይሩ ኮመንቴተር እዩ ነይሩ መዓዛ መሳርሕታይ ነይሩ ካብ ቲቪ ዶናልድ ትራምፕ ብዙሕ ቲቪ ስለ ዝርኢ እቶም ኣብ ቲቪ ስማርት ኮይኖም ዝተሰምዕዎ ንዖም እዩ ዝወስድ እዮም ዝብልዎ እቶም ዴሞክራትስ ወሬቨር ብዝኾነ እዚ ሰብ እዚ ወታደር ናይ ኣሜሪካ ዝነበረ እዩ ግን ናይ ቲቪ ፐርሶናሊቲ ዝነበረ እዩ ሕጂ ሚኒስትሪ ምክልኻል ናይ ኣሜሪካ ኮይኑ ኣሎ ዝመረፆ ምክንያት ድማ ዶናልድ ትራምፕ ዝበላ ኩላ እሺ ኣምላኽ ኢሉ ክቕበሎ ዝኽእል ዶናልድ ትራምፕ ደስዋይ ድማ ኣብታ ቦታ ገይርዎ ዘሎ እዚ ከንታይ ይደሊ ኣሎ እቲ ኣብዘን ዝመፀ ዘሎ 4 ዓመት ሚኒስትሪ ምክልኻል ናይ ኣሜሪካ ኦዲት ክገብር ኦዲት ምግባር ማለት ንሚኒስትሪ ምክልኻል እቲ ዝዓበየ ስራሕ ምዃኑ እዩ ዝንገር ምክንያቱ ናይ ትሪልዮናት ዝትመን ገንዘብ ብልሽውና ከም ዘለዎ ዝንገር እዩ ባይ ደ ወይ ሓደ ሰብ እንታይ ፖስት ገይሩ ነይሩ ኢሎን ማስክ ከሸር ገይርዋ ነይሩ መስለኩም ክልተ ነገራት ክነግረኩም እየ መጀመርያ እቲ ነዚ ትካል እዚ ኦዲት ምግባር እቲ ዝዓበየ ቻሌንጅ ክኸውን ምዃኑ ኣብዚ ስምዑ ብልሽውና ናቱ እንታይ ከም ዝመስል ዲቤት There is a lot of waste, fraud, and abuse within a system. Audits and waste, fraud, and abuse are not the same thing. So let's decompose Then these. please educate me on Sure. what So an the audit is difference. exactly what you just described, which Yes. is, do I know what was delivered to which place? Right. The ability to pass an audit or the fact that the DOD has not passed an audit is not suggestive of waste, fraud, and abuse. That is completely false right there. So what is now it it's a question of, it's suggestive that we don't have an accurate inventory that we can pull up of what we have where. That is not the same as saying so እንታይ ትብላ ዘላ ምዚ ጆን ስቲዋርት ደባሶም ዘሎ ነጥቢ ኣብ ዝሓለፈ ክንደይ ዓመታት መንግስቲ እዚ ናይ ኣሜሪካ ዲፓርትመንት ኦፍ ዲፈንስ ዲኦዲ ድብልዎ ማለት እዩ ኦዲት ሓሊፉ ይፈልጥን እዩ ምክንያቱ ስለምንታይ ደይ ሓለፍና ብልሽውና ስለ ዘለና ማለት ኣይኮነን ንኮሚቱ ተጠቀምሉ እንታይ ዳ ኤግዛክትሊ ንብረትና ኣበይ ከም ዘሎ ፅቡቅ ዘቐመጥናዮ ሓበሬታ ስለ ዘይብልናያ ክንሓልፍ ዘይከኣልና ይብለሎ ንኦዲት ንክግበር ኣብ ኦዲት ይተርፍ ይትትካል ኣብ ዝሓለፈ ዓመት ዲ ዋላ ቅድሚ ክንደይ ዓመት ኦዲት ንምግባር ጥራይ ክንደይ ከፊሎም ትፈልጡ ዶ $1 ቢልዮን እቶም ኦዲት ንዑ ክገብሩ ዝመፁ ትካላት $1 ቢልዮን ተኸፊሎም እዚ ተሰሚዑ ዘይፍለጥ ደረጃ ገንዘብ ኢና ንዛረብ ዘለና $1 ቢልዮን ከፊሎም ኣብ ኦዲት ድማ ኣይሓለፉን ማለት ብትክክል እቲ ኦዲት ንጹር ዝኾነ ንብረት ኣበይ ኣሎ ገለመለ ብኻልእ ዘራርባ ኣይሓለፈን ማለት ዝጠፍአ ንብረት ኣሎ መንግስቲ ሚኒስትሪ ምክልኻል ናይ ኣሜሪካ መልሲ ክበሉ ዘይከኣለ ማለት እዩ እዚ ኣብ ካልእ ዓለም እዚ እንታይ ዝበሃል ብልሽውና እዩ ዝበሃል ኣብ ኦዲት ተተሪፉ ሓደ ትካልሲ ምጥፍፋእ ነይሩ ተባሂሉ ካልእ ነገራት እዩ ዝመፅእ ኣብ ሚኒስትሪ ምክልኻል ግን ከምኡ ዝበሃል የለን ስለምንታይ ከምኡ ኮይኑ ኣብዚ ስምዑ ነዚ ትካል እዚ ዝቐርብ ሰብ ቅድሚ ሕጂ እንታይ ዓይነት ዘረባ እዩ ዝዝረብ that has billions of dollars that they hide, we don't ask for any accounting of. They never pass an audit in the history of audits. I've often said the only way we're really going to get to the bottom of this is somebody's going to walk out of one of these labs with this information and puts it out on the internet before they commit suicide by shooting themselves in the back of the head 5 times.
ነዚያ ኢሎን ማስክ ፖስት ገይርዋ ነይሩ ነግድን ሴኪሪቲ ናተይ ክዕብዮ ኣለኒ ዝብል ቃል ወሲኹ እንታይ ዝብል ዘሎ ስለምንታይ እዩ ሚኒስትር ምክልኻል ናይ ኣሜሪካ ኣብ ኦዲት ዘይሓለፈ ሓበሬታ ስለዘየለ ኣይኮነን ኢሉ ነዚ ምስጢር እዚ ከውፅኦ ዝኽእል ሰብ ሓደ ሰብ ነቲ ምስጢር ኩሉ ትስርቅን ገለመለን ኣምፅኡ ኣብ ኢንተርኔት ከውርዶ እዩ ንዝኾነ ይኹን ንዓ ኣብ ኢንተርኔት ኣውርድ ምስ ኣበለ ግን ሽጉጥ ናቱ ወሲዱ 5 ጥይት ኣብ ርእሱ ሂቡ ክመውት ክኽእል ኣሎ ኢሉ ምክንያቱ ነዚ ሓቂ ዝውፅኢኻ ብሂወት ክትቅፅል ስለዘይትኽእል እዩ ንብዙሓት ትካላትን ንብዙሕ ክፋል ናይቲ ኢኮኖሚን ኢምፕሊኬት ክገብር ክእል ወይ እውን ዝትንክፍ እትብልሽውና ኣብ ብዙሓት መራሕቲ ዝኸደ ስለዝኾነ ኣብ ብዙሓት ኣካላት ዝኸደ ስለዝኾነ ነዚ ዘውፅአ ሰብ ብሂወት ክነብር ኣይክእልን እዩ ዝብል ዘረባ እዩ ዘሎ ኣብ ኣሜሪካ እዚ ከዓ እቲ ሚኒስትር ምክልኻል ደይ መደይ ኢሉ ዘውፅኦ ዝነበረ ሓበሬታ ምዃኑ እዩ ዝንገር እዚ ጉዳይ እዚ ኣብ ውሽጢ ኣትዩ ነቲ ውሽጢ ነቲ ምስጢሩ ከውፅእ ዝኽእል የለን እንተውፂኢኻዮ ድማ ብሂወት ክትቅፅል ኣይትኽእልን ኢኻ እዩ ዝበሃል ኢሎን ማስክ ነቲ ሚኒስትር ምክልኻል ኦዲት ክገብሮ ዕላማ ኣለዎ እንታይ እቲ ዕላማ ድማ ኢሎን ማስክ ስፔስ ኤክስ ናቱ ኣፅዋር እዩ ዘፍሪ ናብ ኣፅዋር ገፁ ዝኸደ ካምፓኒ ድሮናት ከፍሪ ይኽእል ሳተላይትስ ከፍሪ ይኽእል ገለመለ ስለዚ ናብቲ ናይ ውግእ ዝኸደ ኢንዱስትሪ ኣለዎ ኩሉ እቲ ኣፅዋር ናይ ፔንታጎን ድማ ካበይ ዝግዛእ ዘሎ ካብተን 5 ዝበሃል ዓበይቲ እዚ ሎኪድ ማርቲን ዝበሃል ኣለዉ ጀነራል ዳይናሚክስ ዝበሃሉ ሓደ 5 ካምፓኒታት ኣለዉ ካብአን እዩ ኩሉ እቲ ኣፅዋር ዓበይቲ ኣፅዋራት ናቶም ካብአን እዩ ዝግዛእ እዚአን ካምፓኒታት እዚኣተን ድማ ነቲ ኮንግረስ ዝበሃል ከምኡውን ሰነድ ዝበሃል ዝገዝእዎ እዮም ብገንዘቦም ገይሮም ማለት ስለዚ ነዚኦም ኦዲት ተጌርካ ብምሉኦም ብሓለፍቲ ናይቲ ፖለቲካ ይኹን እተን ትካላት ኩላቶም ኣብኡ ተቆማጢዖም ስለ ዘለዉ ንብዙሕ ሰብ ክፀሉ ስለ ዝኽእል እዚ ሓቂ ተሸፊኑ ንክኸይድ ዝድለ እቲ ብልሽውና ግን ኣብኡ ከም ዘሎ ዳርጋ ዝበፅሓ ኣሜሪካዊ ዝሰማምዓሉ ኩነታት እዩ ሕጂ ሚኒስትር ምክልኻል ዶናልድ ትራምፕ ዝመረፆ ብዶናልድ ትራምፕ ዝምራሕ ሰብ እዩ ኮይኑ ዘሎ ነቲ መንግስቲ ክቋፀሮ ድማ ንኢሎን ማስክ ገይርዎ ኣሎ ኢሎን ማስክ ድማ እቲ ትካል እቲ ጉዱን ጎዳጉዱን ክወፅእ ይደሊ ምክንያቱ ከርቦዓውን ስለ ዝኽእል እዮም ዝብሉ ኣብዚያ ጉዳይ እዚኣ እታ ዝበለፀት ድራማ ክስራሓሉ ትኽእል መድረክ ምዃኑ እዩ ዝንገር ዶናልድ ትራምፕ እውን እቲ ጉዳይ እቲ ጉዱ ክወፅእ ይደሊ ኣሎ ኣብ መወዳእታ ናበይ ክበፅሕ ከም ዝኽእል እዚኣ እስከስምዑ ኣብዚያ ተመሊስና ስምዑ because waste, fraud, and abuse has occurred. So, in my world, that's waste. How is that waste? If I give you $1 billion and you can't tell me what happened to it, that to me is wasteful. That means you are not responsible. But if you can't tell me where it went, then what am I supposed to think? And when there has been reporting, I mean, this is not, look, I'm not. أبناتنا عالم يلوا أبنور مع العالم مالتيو هذا $1 بليون توهيبكي أبي كم زو تخيون تزين غير كني ويست ويكا فراود ويكا تجنزب أبجيجا مع الله كم زو عليه كالكوليت زخون إذا سقط بليه زلا مغليات قبول أيكون النبلي زارب زلو التمنيسر مكلخال كم زك عبز خون كعمتات يزلو حدش هيكون ولا دونالد ترامب ونبز حلفه معدراناتو تمساسالي نيرو سلازي نبزحات مراحتي كتنكف زخلي ناب أوباما كصقوا وتصليب سلازخونه زعر زلون بر ناب أمريكا بوشت زعات وكنتات مخاننا نجرزلنا أمريكا دما كم تن إسرائيل صريحهم لهم زلو أيرون دوم زبحال قال ملك قبري دليله هبي كم تتجنزب معناته مبزحته تي جنزب نمنيستر مكلخال زوهاب كله بسبسكريبشن توسيد زللايو تن كامباينتات نايتي مينتينانس نايز مينتينانس بلز بزحي دوموز طروتانه سراتنيات تبايلو ايتم سراويت مالتيو زترف ገንዘብ ከም ዘይብሎም እዩ ዝንገር ስለዚ ሓድሽ ኣፅዋር ከማዕብሉ ተኮይኖም ኦዲት ገይሮም ገለ ኮንትራታት ናይቲ ካምፓኒ ከኣልይዎ ክኸልሎም እዚ ንምግባር ድማ ዝዓበየ ቻሌንጅ ምዃኑ እዩ ዝንገር On a week-long trip to Germany, Belgium, and Poland to engage with allied leaders on strengthening deterrence, as the Secretary is also committing to a clean audit of the Defense Department within 4 years. Secretary Hegseth, congratulations to you, and thanks so much for joining us. Thanks for having me. So tell us about this upcoming look at the spending at the Defense Department. Should we expect hundreds of billions of dollars in wasteful spending there? Unfortunately, I think so. And we very much, the president is right. He's setting the pace. And he is also correct that American taxpayers deserve to know exactly how and where their money is spent. The fact that I have to commit, Maria, to an audit being done in 4 years is bad enough. The Pentagon should be able to pass a budget right now. Thankfully, the Marine Corps has passed a clean audit for 2 years in a row, and I applaud them. But سنتايد من زلوزي أنا دونالد ترامب الأخت تقبلوا مثل ماسك بغربة كسرحين كتحبابرن كمزليز نجرزلو مت 4 عمد ما أوديت كحلف كخلالو أتي تاكس خفض زلو حزب أمريكا دما جنزوبا من تاي تفهم زلو نكفلت مثلا لو نزد ما كلنا خنقبر زلنا يزبل زلو هجي تحطه إذا جنزب زي قد محجي سلام تاي زي حلفين دحريكا بلشوا الناس لو زلو تراي كالي زرباي كونن هجي كميجر كابز قد دايز كوتس أي خل من كان زكونتات قبر يخل بتخكل تسرحيها كود داي خل ده نزبل حتى نجزيه كن قد فينا and this is going to be another amazing
episode እዚያ ጥራይ ምርኣይና ከገርመና የብዝ መፁ ዘሎ ኣዋርሕን ዓመታትን ማለት will not be unlimited. So every dollar we can find that isn't a golden sphere, or I know we talked Iron Dome. DOD. Take our nuclear triad, for example. As you know, Russia's got a massive nuclear arsenal. China is racing to build theirs quickly, hundreds of new nuclear weapons year by year. We need to update our nuclear triad on land, in sea, and on air. But that also includes the Iron Dome. Iron Dome or Golden Dome, whatever you want to call it. We have embraced the executive order of President Trump. We're going to ensure it's included in reconciliation. እዚ ሕጂ እቲ ቀንዲ ዘዛረቦም ዘሎ እዚ እዩ ወታደራዊ ዓቕሚ ናይ ኣሜሪካ ንከልዕሉ ወይም ዝፍትኑ ዘለው ወታደራዊ ዓቕሚ ናይ ኣሜሪካ ከልዕሉ እንተኮይኖም ድማ ለውጢ ክገብሩ ክኽእሉ ኣለዎም ካብቲ ዘለዎም ነዚ ንክትገብር ድማ ስፔስ ክህልወካ ኣለዎ ማለት ከተጉድል ክትክእል ኣለካ እቲ ዘለዎም ባጀት 800 ቢልዮን ዝብልዎ እኹል ኣይኮነን ሓድሽ ኣፅዋራት ንኸማዕብሉ ስለዚ ኣብ ገለ ዋጋታት ከጉድሉ ክኽእሉ ኣለዎም ነዚ ድማ ኦዲት ዘድልዮም ዘሎ ብኸመይ እዩ it's going to be very interesting to watch ንሕና ድማ ነቲ ኩነታት ሪፖርት ክንገብረልኩም ኢና حساب موداتا ግን ሕጂ ናብቲ other side of the story let's go the battleground at several tens of thousands of feet there are only Boeing and Airbus have competed for a long time which has been over 5 decades and then suddenly a new rival came guess who that is a newbie in this field who comes from the east guess right that's Comac with its ambitious aircraft you've likely heard the reputation of their beloved C919 but that's just the opening act Comac's next masterpiece the C929 is coming a wide መቸም ብኣሜሪካ ሽግር እግርግር ባእሲ ኩናት ንኩናት ዝዕድም ኩነታት ምፍርራህ ታሪፍ ገለና ንሰምዕ ብቻይና ኸ ንግዲ ኢኖቬሽን ቴክኖሎጂ ዕቤት ሽርክነት ጥራይኻ ትሰምዕ እዚ ኸ ገለገለ ሰባት ንቻይና ስለትፈቲኻ ከም ትብል no do your own research ናይ ነብስኻ ሪሰርች ግበር and the answer is there ትመልሳ ውክፀንሓካ እዩ ቻይና እታ እንኮ ኣብ ሙሉእ ዓለም ዘይተቆፃፀርዋ ወይ እውን ኣብኣ ድሕር ኢሎም ዝነበሩ እንተነበረት ወይ እውን ብዓለም ደረጃ ክልተ ካምፓኒታት የና ዓለም ሙሉእ ነዚ ሰማይ ናይ ዓለም ሙሉእ ተቆፃፂረን ዘለዋ እዚ ናይ ፓሰንጀር ጀትስ ማለት ናይ መጓዓዝያ ነፈርቲ ክልተ ካምፓኒ ኤርባስ ዝበሃል ናይ ኤሮፓ ብሙሉእ ኤሮፓ ብሓደ ኮይኑ ዝውንኖ ካልኣይ ድማ እዚ ቦይንግ ዝበሃል ናይ ኣሜሪካ ማለት እዩ ክልተ እዚአን እየን ስለዚ ካብዘን ክልተ እንተኣጊዶምካ ኤርትራ ንኣብነት ኤርትራዊ ስለ ዝኾንኩ ኣነ ቀረባ እዩ ቶፒክ እዚ እዘን ክልተ ሃገራት እዘን ክልተ ካምፓኒታት ተኣጊዶምካ ኤር ዝበሃል የብልካን ተነፂልካ ትነብር ማለት እዩ ቻይና ግን changing the game መጀመርያ C919 ትብል ኣምፂኦም ነይሮም ሕጂ ድማ C929 ትብል ካ ኣምፂኦም ካብቲ ዝነበረ ናይ 190 ዝነበረት ናብ ዝለዓለ 5000 ትኸይድ ዝነበረት ርሕቀት እውን ክትውስኽ ብቁልጥፍ ድማ ኣብቲ ጌም እናተዓወቱ ዝመፁ ዘለዉ እዮም ናይ ካም ዌይት እዚ ካምፓኒ እዚ መፅዩ ነቲ ኢንዱስትሪ ሬቮሉሽናላይዝ ክገብሮ I'm pretty sure Airtra Airlines natat someday ካብዚ ነፈርቲ እዚ ክመፅእ aircraft poised to challenge giants like the A350 and Dreamliner But how could this Chinese aircraft defeat Boeing and Airbus? What could expect from it? Let's see. For decades, the dream of conquering the skies with made-in-China aircraft has burned brightly in the hearts of the Chinese people. Beginning in the 1960s, the journey to realize this dream was anything but smooth, marked by slow progress and countless challenges. Developing a large commercial aircraft is often likened to the pinnacle of complexity in modern engineering, demanding mastery in design, advanced materials, aviation engines, and the ability to meet the world's most stringent ሕጂ እንታይ ኢና ንርኢ ዘለና ኣብዚ ኩሉ ሰብ ክርድኦ ዘለዎ እዚ ቴክኖሎጂ እዚ ብሓንቲ ነፋሪት ከተፍሪ ብዙሕ ቴክኖሎጂ እያ ትሓትት ናይ ብዙሕ ስፔር ፓርት ናይ ብዙሕ ስራሕ ውፅኢት ድማ እዩ እዚ ኮማክ ዝበሃል ድማ የስ ካብ ናይ ኣሜሪካ ካብ ናይ ኤሮጳ እውን ገለ ነገራት ማሽናትን ገለን ይጥቀማለ እዩ መጠን ኣሜሪካ ነዚ ሃገር እዚኣ ክትቅርቅራን ድሕሪ ከተትርፋን ዝደለየት ግን መጠኑ እንታይ ትገብራላ ቻይና መብዛሕትኡ ነገራት ኣብ ዓዳ ከም ዝፈሪ ትገብራላ ነዚ ነገር እዚ ማስተር ጥራይ ክትገብሮ ኣይኮነትና ነትፅቢት ናተይ ዶሚኔት ክትገብሮ እያ ስለምንታይ ኢና ንብል ዘለና ዝነፍራ ነፈርቲ ድሮናት ኣብቲ ዓውድቲ ቀዳማይ ኮይኑ ዘሎ መን እዩ ቁፅሪ ሓደ ቻይና እዩ ስለዚ ነቲ መሰረታዊ ቴክኖሎጂ ምስ ሓዝዎ ካብዚ ሕጂ ዘለዎ ብዝበለፀ ብፍጥነት ይኹን ብካልእ ብውሕስነት ዝበለፀ ኤቪዬሽን ኢንዱስትሪ ከማዕብሉ ከም ዝኽእሉ ቻይና ኣብቲ ናይ ድሮን ድዩ ካልኦት ዘን መኻይን ኮይነን ናብ ነፈርቲ ክቕየራ ዝኽእላ ኣብ ከምኡ ብምግባር ናይ ብሓቂ መወዳድርቲ ዘይብሎም እናኾኑ ዝመፁ ዘሎ ሃገር እዮም ስለዚ እዚ ኩነታት እዚ ብቐረባ ክንከታተሎ ኢና ንዑር ኢና ድማ ካብኡ ዓብ ለውጢ ክንፅበ ኢና ቻይና ድማ ብፍላይ ከም ኤርትራዊ ሓደ መዓልቲ ኤርትራያን ኤርላይንስ ዝበሃል ንሰማያት ናይ ኤርትራ ክብሕቶ ናይ ወትሩ ትምኒት ናይ ነፍሲ ወከፍ ኤርትራዊ ብውሕዱ ኣብ ሓደ 4 ሃገራት ኣብ ዓለም ብቐጥታ ኣብ መዓልታዊ ድዩ ወላ ኣከልተ መዓልቲ ፍላይት ትህሉ ቱሪዝም እያ ኤርትራ ክምዕብል ተኮይኑ እቲ ኤርላይንስ ናትና እንተሎ እንተዘየለ ድማ ብቐረባ ምሳና ክሰርሕ ዝኽእል ኤርላይንስ ምስ ዝህሉ ጥራይ እዩ እቲ እገዳ ኣብ ልዕሊ ኤርትራ ገለ ካብ ተሓፂርዋ ዘሎ ናይ ኤርትራ እሱ ስለ ዝኾነ ድማ ንሱ ክእለየልና
ናይ ወትሩ ትምኒት ናዩ ናይዛ ካምፓኒ ድማ I'm waiting for this company ጽቡቕ ፕሮግረስ ጌራ ንዓና ድማ ኣብኡ ከተምጻና Let's go. It's probably better to just observe a few things. One is Bitcoin has now been around for 15 years and there has not been a Bitcoin 2.0. So there's no crypto 2.0. This is Bitcoin is the surviving chain. And Bitcoin has become a $2 trillion asset, which never in history, financial history, has anything reached $2 trillion and then disappeared. So we're not, it's a different argument if it was. ኣብዚኣ ኩሉ ግዜ ከም ጻልኩም እየ because this can change your financial life ና ህይወትካ ናይ ቁጠባ ህይወትካ ክቅይር ዝኽእል ምኽሪ ስለ ዝኾነ ገለገለ ሰብ ኣሎ ቢትኮይን ሓደ መዓልቲ ዚሮ ክኸውን እዩ ዝኾነ ሪል ላይፍ ቫልዩ የብሉን እኮ ጥቕሚ የብሉን እኮ ገለ መለገለ ዝብሉካ ሰባት ኣለዉ ኣብ ታሪክ ጎ 5,000 ዋላ ንድሕሪ ተመለስ 2 ትሪልዮን ማርኬት ቫሉዌሽን በፂሑ ናብ ዜሮ ዝተመልሰ ኣሰት የለን ንብለኩም ኣሎ ስለዚ ንታሕቲ ክኸይ ስለ ዘይክእል ንላዕሊ ጥራይ ክኸይ ዝኽእል ብውሑስ መንገዲ ኣስተውዒልካ ፈሊጥካ ነቲ ኩነታት ኣንቢብካ ዶናልድ ትራምፕ ናይ ቢዝነስ ፐርሰን እዩ ንሱን ኣብቲ ትካላት ኣብቲ ናቱ ካቢነ ዘሎ ብምሎም ኣብዚ ጉዳይ ዝተሳተፉ እዮም ሓደ መዓልቲ ንላዕሊ ክኸይድ እዩ ድሮ ላዕሊ እንዲ ዘሎ እቶም ኣቐዲምኩም ዝጀመርኩም ትውፅኢት ትሪእዎ ኣለኹም ለንቀነ ሓጎስ ጎፅ ብላ ኣሎ There is a buying opportunity ትስምደሉን ትርዕተሉ ዘይኮነ ኣስተውዒልካ ትገዛሉን ቀሲልካ ነቲ ፖርትፎሊዮ ናትካ ትሕዝቶ ናትካ ናዕባኻ ትኸደሉ ግዜ እዩ ቴክ ነዚ ኩነታት እዚ ተጠቒምካ ቁጠባኻን ቁጠባ ደቅኻን ናብ ደቅኻ ከተመሓላልፎ ትኽእል ኣሰት እንተለውን ሓደ ካብኡ ቢትኮይን እዩ ስለዚ ናይ ሓዋሩ ክቕፅል ዝኽእል ኣሰት ምዃኑ እዩ ዝእመነሉ ዘሎ ከምኡ እንድሕር ኮይኑ ኣብ ኣሜሪካ 2 ስቴትስ ኦልሬዲ ስትራቴጂክ ሪዘርቭ ኣሰት ክገብርዎ ንጥፊ ገይሮም ኣብቲ ናቶም ባይቶ ተቐባልነት ረኺቡላ ኣይ ቲንክ ኦሃዮ ዝበሃል ቴክሳስ ዝበሃል ከምኡን ካልኦት ኣብቲ መስርሕ ከም ዘለዎ እዩ ዝንገር መንግስቲ ኣሜሪካ ንባዕሉ ከምኡ ክገብር እዩ ስለዚ ቴክ ኣድቫንቴጅ ኦፍ ዲስ ኒው ኢኒሽቲቭስ ኣብዚ ይኹን ኣብ ስታክ ማርኬት بعمقتن بمرداتان ننوه تأميدكم ينفسق قبرو يتبابعكم وتم ديت فلتوا دما برنامج لني جوين قبرو حجي نابتناي زوبانا He believes it's theft. Just taking land from someone is theft. No more, no less. So he believes you can't, no matter how bad the injustices were in the past, you can't fix it by grabbing. And that is madness. How does taking my car, which you stole from you, become a theft? You steal my car, I come and take it. I find it, I take it. In Terra's mind, that is theft. I mean, that is insane. We're not stealing anything. We're taking what is rightfully ours. But I'm not taking my car and leaving you stranded. I give you a ride. This is my car, I'm taking it. Without compensation. How are you getting a ride? زيادة ربات سمعوا زلهم جوليوس ملما زبحال حدا EFF زبحال بارتي ኣብ ሳውት ኣፍሪካ ዘሎ ዝመርሕ ዘሎ ሰብ እዩ ብሰንኪ እዛ ዘረባ እዚኣ ድማ ንሱን ኣብ መንጎ ኢለን ማስክን ዓብዪ ኩናት ተላዒሉ ኣሎ ጁልየስ መለማ ንኢለን ማስክ ከቆጥዕ ኢሉ ዝበለ ኣይኮነን እዚ መርገፅናት እዩ እንታይ እዩ ዝብል ዘሎ ኢለን ማስክ ናይ ብሓቂ ኣንጻር ፀለምቲ እንታይ ዓይነት መርገፂ ከም ዘለዎ ምናልባት ዘይተረድኦ እንተነይሩ እዚ ሰብ እዚ ኣብ ሳውት ኣፍሪካ ተወሊዱ ዝዓበየ እዩ ኣብ ሳውት ኣፍሪካ ፃዓዱ መበቆላውያን ኣይኮኑ ክጭቁን ኢሎም ክገዝኡ ኢሎም ዝመፅኦም ተረዲኦም ኣለኹም ክገዝኡ ኢሎም መፅኦም ገዚኦም ጥራይ ዘይኮነስ ከባቢ 70-80 ሚታዊት ናይቲ መሬት ልሙዕ ናይቲ ዝሕረስ መሬት 8% ዘይኮኑ ነቲ መሬት ብምሉሶም እዮም ዝውንንዎ ዋላ እውን እቲ ኣፓርታይ እንተወደቐ ክሳብ ሕጂ ትቁጠባ ቢዶም እዩ ዘሎ ሕጂ እንታይ እዮም ዝብልዎ ዘለዎ እዚ ገበነኛ ኢሎን ማስክ ፖስት ገይርዎ ዘሎ እዩ ኢሎን ማስክ ንዶናልድ ትራምፕ ክሳዕ ክንደይ ፅልዋ ከም ዘለዎ ድማ በዚና ንርኢ ነዚ ዘረባ እዚ ሼር ዝገብሮ ስለ ዘሎ ኢሎን ማስክ መዓት ሚልዮናት ኣንጻር ሳውት ኣፍሪካ ይዛረቡ ኣለዉ ዶናልድ ትራምፕ ድማ ኣብ ሳውት ኣፍሪካ ብዙሕ እገዳታት ከውርድ ጀሚሩ ኣሎ እንታይ ዝብል ዘሎ እንታይ ኢሉ ሓቲቱ ወፀን እዩ ናይ ሓደ ሰብ ቅድሚ ሕጂ ክንምንታይ ገበን ተፈፂሙ ናቱ ፕሮፐርቲ ናቱ መሬት ብሓይሊ መንዚዕካ ምውሳድ ስርቂ እዩ እዩ ዝብሎ ዘሎ ጁልየስ መለማ እንታይ ኢሉ መሊስዎ ስምዓኒ እንዶ መኪና ናተይ ተሰሪቕካለይ ሰሪቕካ ትጥቀማላ ነርካ ሓደ መዓልቲ ሓይሊ ረኺበ መፅየ መኪናይ ተወሲደ ይሰርቀካ ድየ ዘለኹ ኢልዎ እዚ መሬት እዚ ናትና እዩ ኢልዎ ንዓና እዩ ዝመስል መሬትና ኢልዎ ንሕና መሬትና ወሲድና ንሃገርና ክንጥቀመሉ እንተደሊና ንዓኻ ብኸመይ ስርቂ ኮይኑ ክስማዓካ ዝኽእል እዚ ኸ እንታይ እዩ እቲ መግዛእቱ ዝግበር ዝነበረ ሽዑ ዘይኮነስ ክሳብ ሕጂ ትስምብራት ናቱ ነቲ ብሓይሊ መንዚዑ መሬትካ ወሲዱ ዝነበረ ሚልዮናት ፀለምቲ ክረብሕሉ ዘይክእሉ ውሑዳት ፃዓዱ ዝረብሕሉ ዘለዉ ንሱ ተመንጢሉ ኢሉ ኢሎን ማስክ ከይሓፈረ ዝብለኩም ዘለኹ ኣብ ዓለምና ዝሃብተመን ዝበልሐ ርእሲ ዘለዎ ዝበሃል ሰብ ከይሓፈረ
ነዚ ሰብ እዚ ኣብ ልዕሊ ሰብ እዚ እገዳ ክወርድ ኣለዎ ይብላ ኣሎ ሕጂ ክሊርሊ ጁልዮስ መለማ መንዚዑ ንፀዓዱ ክቐትል ኣለዎ ገለመለ ዝብል ዘረባታት ሸር ይገብርዎ ኣለዉ ግን እዚ ሰብ እዚ ሕጊ ተኸቲሉ ክኸይድ ዝደሊ ሰብ ምዃኑን መሬት ናይ ደቅባት እዩ እቲ መሬት ድማ ምናልባት ነቶም ፀዓዱ ብሓይሊ መንዚዕና ክንቀትሎም ኢና ይብል ኣለኹን ኢሉ እዚ መሬት እዚ ነቶም ዝግብኦም መሬት ክወሃቦም ክኽእል ኣሎ ንኣታቶም ድማ ካልእ ዕድላት ይወሃብ ኣሎ ካሕሳኻ ክትህቦም ዲኻ ተባሂሉ ኣብ ካልእ ኣጋጣሚ እውን ተዛሪቡ ነይሮም ዝስምዕዋ ኢሎን ማስክ ትሩ ከለርስ ናቱ ናይ ብሓቂ ሓቀኛ ሕብሪ ናቱ እንታይ ኢሉ እስከ ፖስት ገይሩ ነይሩ እዚ ሰብ እዚ ጀኖሳይድ ኣብ ልዕሊ ፀለምቲ ይእውጅ ኣሎ ኢሉ ተዛሪቡ ነይሩ ከይሓፈረ እየ ዝብለኩም ዘለኹ ናይ እስራኤል መንግስቲ ኣብ ልዕሊ ኣይሁድ ከነጥፎም ኢና ብጥሜት ክንቀትሎም ኢና በዚ ከነጥፎም ኢና ክበሃል ከሎ ብሕም ዘይበለ ሰብ እዚ ሰብ እዚ ዝኾነ ይኹን ስጉምቲ ዘይወሰደ ኣብ ፖለቲካዊ ስልጣን ዘየለ ናይ ፓርቲ መራሒ ግን ወታደርን ፖሊስን ኣብ ኢዱ ይኮነን ወላ ሓንቲ ንዘይገበረ ጀኖሳይድ ይእውጅ ኣሎ ብምባል ኣብ ልዕሊ ሳውት ኣፍሪካ መበቆል ዓዱ 5 ሳንቲም ሓጊዝ ዘይፈልጥ ኣብቲ ሃገር ማለት ኣብኡ ተወሊዱ ዓብዩ ግን ንሳውት ኣፍሪካ እገዳ ንክወርዳ ይገብር ኣሎ እዚ ድማ ምናልባት ኣብ ልዕሊ ኢሎን ማስክ በቲ ዝፈጠሮ ቴክኖሎጂካዊ ገለመለ ብፍላይ ኣብዚ ፍሪ ስፒች ዝገብሮ ዘሎ ፅቡቅ እዩ ኣይ ላይክ ዳት እሱ ፅቡቅ እዩ እዚ ኩሉ ሴንሰርሽፕ ኣብ ልዕሊ ሚድያ ዝነበረ ንዑ ንምብዳሕ ዝገብሮ ዘሎ ፅቡቅ እዩ መር እዚ ሰብ እዚ ኣብ ልዕሊ ፀለምቲ ዘለዎ ርዲት ንፁር እናኾነ መፂ ማለት እዩ ሕውስውስ ዝበለ እንዲ ነይሩ ቀደም ከምዚ ኣነ ፂራ ይዛረብ ነይሩ ሕጂ ግን ክሊርሊ እቲ ናቱ ዕላማ ኣብ ልዕሊ ፀለምቲ እንታይ ምዃኑ እናነፀረ ይመፅእ ኣሎ and this is a good thing ከምዚ ኢሉ እቲ ጉዳይ ክነፃፀረልካ ከለዎ እውን ፅቡቅ እዩ who must be ashamed of what they've done to us. You cannot turn tables now and want to blame me for the crimes committed by white people. It is a white regime that killed children in 1976. It is the white regime. ናይ ብሓቂ ገበን ብዛዕባ ሕማቅ ገበናት ክዝረብቲ ኮይኑ እቶም ፀዓዱ ብዛዓዲ ዘለዉ እዮም ገበን ዝፈፀሙ ኩሉ እቲ ታሪክ ናይ ሳውት ኣፍሪካ አንብቦ ኩሉ እቲ ግፍዒ ዝፍፅም ዝነበረ እዞም ፀዓዲ እዮም ዝኾነ ይኹን ገበን ኣይወረዶምን እንታይ ከኮለላ በለካ መስኪና ጁልዮስ መለማ ኣብ እስራኤል ዝግበር ዘሎ ኣብ ልዕሊ ፈለስጢማውያን ዝተገበረ ዘጣቅዕ ዘሎ ኢሎን ማስክ ሲ ባይ ዘ ወይ ኢሎን ማስክ መጀመርያ ክቃወም ጀሚሩ እዩ ናይ ይሁዳውያን ክቃወሞም ጀሚሩ እዩ ኣብኡ ከለዉ በግ ምሰበልዎ እቶም ኣይሁድ ኣባ ከሎ ኢድ ሂቡ ኣብ ቃዛ ከይዱ ምስ እስራኤል ምስ ናይ እስራኤል ፕራይም ሚኒስተር ተራኺቡ ተሰሓይሙ ካብ ንድሓር ኣነ ኣብ ጎኒ እስራኤል እየ ክብል ጀሚሩ እምበር ጀሚሩ ነይሩ ኣፃሮም ክኸይድ ኮፈቲን እዩ ግን ናይ እስራኤል ድምፂ ሓይሊ ስለ ዘይከኣሎ ፋፊዖም ኣነ ንእስራኤላዊ ወላ ደመይ ናይ እስራኤል ዘይኮነ ምስ እስራኤል ዝተሓሓዝ ስምዒት እዩ ዘለኒ ክብል ጀሚሩ ማለት እዩ ኤኒዌይ ኢሎን ማስክ ናይ ብሓቂ ኤክስፖዝ ዝኾነሉ ግዜ ርኢና ኣለና ግን ድሓን እሱ ካልእ ኣርእስቲ እዩ ሕጂ ካብቲ ጉዳይ ከይወፃና ናብ ኣፍሪካ let's go to Egypt. I'd like to see Jordan. I'd like to see Egypt take some look. The Gaza thing has not worked. የጋዛን ህዝብ ከምድረ ፍልስጤም አስወጥቶ ወደ ግብጽና ዮርዳኖስ ማስፈር የአሜሪካው ፕሬዝዳንት አጨቃጫቂ እቅድ ሆኖ እያነታረከ ነው። ነገሩ እያወዛገበ ያለው አረቦችንና አይሁዶችን ቢሆንም እዚህ ጋር ኢትዮጵያውያንን የሚመለከት አንድ መሰረታዊ አጀንዳ ተመዞ ወጥቷል። የጋዛውያን መነሳት፣ የፍልስጤሞች መባረር አጀንዳ የሚፈጸመው የኢትዮጵያ ህዳሴ ግድብ መስዋዕት ተደርጎ ነው የሚለው ዜና አገርን መሸጥ መተዳደሪያው ላደረገው የብልጽግናው ሰፈር የሚያስፈነድቅ ነው። ግብጽ ካይሮ ድረስ ሄደው ወላሂ እንታይ እዩ ዝበሃል ዘሎ ዶናልድ ትራምፕ እቲ ናይ ግብፂ ጉዳይ ኣብዚ ቅድሚ ሕጂ እውን ርኢና ነርና ኢና ዶናልድ ትራምፕ ምስ ጉዳይ ናይ ቃዛ ሲሪየስሊ ክሰርሓሉ ከም ዝደሊ ዘሎ እዩ ዝንገር ዘሎ ንዶናልድ ትራምፕ ክትፈትዎ ትኽእል ክትፀልኦ እስራኤል እያ ትዝውሮ ስለዚ መጋበርያ ናይ ነተንያሁ ምዃኑ ማንም ኣብዚ እዋን እዚ ዝስሕቶ የለን እስራኤል ዝበለቶ እሺ ጥራይ ዝብል ዝለ እንተኢሎሞ ካበይ ክዘለል እዩ ዝብሎ ስለዚ ኣብ ኣሜሪካ ዝንፅር ዝኾነ ነገር ኢና ርኢና ዘለና ሕጂ ነተንያሁ ምስ ግብፂ ብቐረባ ይሰርሕ ከም ዘለዎን ኣብ ክልተ ነገራት ድማ ካልኦት ሪፖርት እውን ወሲኾም ነይሮም ቅድሚ ሕጂ እውን ኣነ ሪፖርት ገይረልኩም ነይረ ፈለስጢማውያን ካብ ግብፂ ካብ ቃዛ ወፂኦም ገሊኦም ናብ ግብፂ ገሊኦም ድማ ናብ ጆርዳን ካልእ እውን ኣብ ካልእ ቦታታት ንክኸይድ እውን ሓሳባት ይምንጭ ኣሎ ግብፂ ድማ ብኣፎም ሕሚም ብሉ ኣለዎ ግን ብተግባር ሕራይ ከም ዝበሉ እዩ ዝንገር ከም ግብረ መልሲ ድማ ንሶም ዝደልይዎ ሓንቲ እያ ጉዳይ ናይ ዲጋ ናይ ኒል ጉዳይ ናይ ዲጋ ናይ ኢትዮጵያ ዘሎ ኣብይ ኣሕመድ ድማ ኣብዚያ መንቀራቕሮ ከም ዘላቶን ካብዚያ ጉዳይ እዚያ ክወፅእ ከም ዘይክእልን እንተወሓደ ዝበልኩሞ ክገብር እየ ክብል ከም ዝኽእል እንተወሓደ እዮም ዝብሉ ዘሎ ኣይኮነን ክፃባእ ግብፂ ዝበለቶ ከማልእ ክፍትን ከም ዝኾነ እዩ ምክንያቱ
እታ ኩነታት ተጠምጢማ ንዑ ሽግር ክትፈጥረሉ ምዃና ስለ ዝነገር ዘሎ ለኢትዮጵያ አርሶ አደሮች ሊያከፋፍሉ የተዘጋጁት ከዚህ ቀደም 10 ቢሊዮን ዶላር ለማግኘት ብለው የሶስትዮሽ ድርድሩን ለዶናልድ ትራምፕና ዓለም ባንክ አሳልፈው የሰጡት ጠቅላይ ሚኒስትር አብይ አሁን ደግሞ ህዳሴ ግድቡን የሚሸጡበት ሌላ ገበያ አግኝተዋል። ገበያው ከጋዛ የሚነሳ ነው። ይህንን አጀንዳ የሚያስፈጽም የዶናልድ ትራምፕ ሚኒስትራዊ የልዑካን ቡድን ባሳለፍነው ሳምንት ወደ ካይሮ መጓዙ ተሰምቷል። ከውጭ ጉዳይና የደህንነት ኃላፊዎች ጋር ከተወያየ በኋላ እንደገና ዛሬ ደግሞ የግብፁ የውጭ ጉዳይ ሚኒስትር አብደላቲ ወደ ዋሽንግተን መጓዛቸውንና ሕጂ እንታይ ኢና ንርኢ ዘለና ብሓፈሻ ኣብ መንጎ ግብፅን ኣሜሪካን ዘሎ ዝምድና ብዙሕ መገናን ዘድልዮ ኣይኮነን። ምክንያቱ ግብፂ ምስ እስራኤል ብድሕሪ መጋረጃ ብዙሕ ትሰርሕ ከም ዘላን ኣብቲ ጉዳይ ናይ ሓማስ ዕርቂ ዝተባሃለ ናይ ምቁራፅ ተኽሲ ናይ ጋዛ እውን ዓብዪ ኢድ ከም ዝነበራ ኣብቲ ጉዳይ እቲ ዝዓበየ ፖሊሲ ድማ እስራኤል ምስ ሃገራት ዓረብ ኣብ ፅቡቅ ዝምድና ንምፍጣር እውን ዓብ ግደ ከም ዘለዋ ትንገር ዘላ ሃገር ስለ ዝኾነት ኣብ ናይ ዘበነ ዶናልድ ትራምፕ ፖሊሲ ብፍላይ ናይ ማእከላዊ ምብራቕን ፖሊስን ናይ ጂኦፖለቲካ ፖሊስን ልዑል ቦታ ከም ዘለዋ ኣብቲ ኤግዜኪቲቭ ፓወር ናቱ ምርኣይ የድሊ ንሙሉእ ዓለም ዝወሃብ ዘሎ ሓገዛት ጠጠው ከም ዝብል ገይሩ እቲ እንኮ ንመን ሓገዝ ክብዩ መሪፁ ንግብፅን እስራኤልን ስለዚ ተራ ሓገዝ ጥራይ ዘይኮነ ወተሃደራዊ ሓገዝ እውን ቀደም ክገዝእዎ ዘይፍቀደሎም ዝነበረ ኣፅዋራት ንክገዙ ሓገዝ ገይሩሎም ኣሎ። እሱ ጥራይ ግን ኣይኮነን ነቲ ቅድሚዮም ዝነበረ ፖሊሲ ዶናልድ ትራምፕ ኣብዚ ዞባና ልዑል ፖሊሲ ምቅያር ክገብር ከም ዝኽእል ዘተንብህ ብዙሕ ነገራት ንርኢ ኣለና። ምናልባት ምስ ግብፂ ዝገብሮ ዘሎ ዕምቆ ዘለዎ ዝምድና ከምኡውን ምስ ጥልያን ዝገብሮ ዘሎ ንኤርትራ ኢንዳይሬክትሊ ከርብሓ ከም ዝኽእል ግምት ኣለኒ። ኢንዳይሬክትሊ ቀጥታ ከይኮነስ ብተዘዋዋሪ ኤርትራ ካብኡ ክትረብሕ ከም ትኽእል ኢና ንርኢ። ግን ዶናልድ ትራምፕ ጠቕላላ ነቲ ቅድሚኡ ዝነበረ ምምሕዳር ክኽተሎ ድሌት ከም ዘይብሉ ዝገልፅ ሓበሬታ ምናልባት ፅንሕ ኢለ ከስማዓኩም ክፍትን እየ። ኣብዚ ግን እንታይ ኢና ንርኢ ዘለና ግብፂ ምስ ኣሜሪካ ዘለዋ ጥቡቅነት ናይ ዝምድና እናተራየ ክኸይድ ከሎ ብግምጣሉ ኣብይ ኣሕመድ ሓደጋ ክወርዶ ከም ዝኽእል ንማንም ዝስወር ነገር ኣይኮነን። ግብፂ ድማ ኩሉ እዚ ወተሃደራዊ ኣካይዳናታ ስትራቴጂካዊ ኣካይዳናታ ኣብ መወዳእታ ምስ እስራኤል ንክትዋጋ ወይ እውን ምስ ሊብያ ክትዋጋ ገለመለ ኣይኮነን ወይ ምስ ስዑድያ እንታይ ንኢትዮጵያ ኮንቴይን ንምግባር እዩ። ኢትዮጵያ ኮንቴይን ምስ ኮነ ድማ እቲ ጉዳይ ኣብ መወዳእታ ግብፂ ኩሉ ነገር ንኣሜሪካ ትደልዮ ብምግባር ብግምጣሉ ኣንጻር ኢትዮጵያ ዘለዎም ፖሊሲ ከሳልጡ ክፍትን እዮም። ኣብይ ኣሕመድ ኣብ ከምዚ መድረክ ከሎ ሓንቲ ምርጫ ከም ዘላቶ ወይ እውን ይጥቀመላ ዘሎ ስትራቴጂ ትበሃል እዚኣ እያ ስምዕዋ። እቲ ኣብ ሃገሮም ኣጋጢሙ ዘሎ ቁጠባዊ ቅልውላው ክሓልፍ እዩ ተዓገሱ ክብላ ዋና ዳይሬክተር ትካል ገንዘብ ዓለም IMF ክሪስቲና ጆርጂያባ ፀዊዐን ኣለዋ። ማኔጂንግ ዳይሬክተር ዓለም ለኸ ትካል ገንዘብ IMF ክሪስቲና ጆርጂያባ ኣብ ኢትዮጵያ ናይ ክልተ መዓልታት ዝፀንሐ ናይ ስራሕ ዑደት ተሳሊጠን ኣለዋ። ኣብቲ ግዜ ድማ ምስ ቀዳማይ ሚኒስትር ኣብይ ኣሕመድ ሓዊሱ ምስ ላዕለዎት ሰበስልጣናት መንግስቲ ፌደራል መኺረን ኣለዋ። ንዑደተን ብዝምልከት ምስ ሚኒስትር ፋይናንስ ኢትዮጵያ ኣሕመድ ሸዴ ሓበራዊ መግለፂ ሂቦም እተን ዳይሬክተር መስርሕ ሪፎርም ኢትዮጵያ ከቢድን ግዜ ዝወስድን እዩ በጃኹም ተዓገሱ ክትብል እያ ንኢትዮጵያውያን ፀዊዓቶም። ኢትዮጵያውያን ትዕግስቲ ክርእዩን ነቲ መንግስቲ ዝገብሮ ዘሎ ናይ ኢኮኖሚ ሪፎርም ፃዕርታት ክድግፉን ተማሓፂና ኣላ። ጆርጂያባ ንዕላማታት እዚኣ ስእሊ እዚኣ ከምዚኣ ገይሮም ኣውሪዶማ ነይሮም ብትክክል እውን ነቲ ኩነታት ትገልፅ እያ። ኩሎም ረኣይዎም ከመይ ኢሎም ይጥምት ኣለዎ ኣብኣ እታ ሰብ እትያ ዶላር ኮይና እያ ትራዮም ዘላ ብምባል ገሊፆማ ነይሮም። ዳትስ ትሩ ኩሉ እቲ ካብኣ ዝርእይዎ ዘሎ ኩሎም ተመራሕቲ ትርእይዎ ከመይ ኢሎም ኣብኣ ይጥምት ኣለዉ መራሒ ናይ ሃገር ሚኒስትር ፋይናንስ እዩ ሚኒስትር ናይ ቁጠባ ኤቭሪባዲ and all they consist ናይ ዶላር ፓኬጅ እዮም ዝረኣዮም ዘሎ። ብሓፈሻ እቲ ሓገዝ ዘሎ ዓብ ተስፋ ዘንበረሉ ኩነታት ስለ ዝኾነ ኣብይ ኣሕመድ ከምዘየፍሸለቶን ገንዘብ ክትቦ ምዃና ነጊራ ኣላ። እቲ ዝወሃብ ዘሎ ሓገዝ እንታይ ትብሎም ዘላሳ ኣብዚ ምናልባት ብፅሑፍ ቀሪቡ ነይሩ ብዙሕ ሪፎርም ክገብር ከም ዘለዎ ታክስ ብብዝሒ ክእቱ ክፀቅጥ ከም ዘለዎን ዝኾነ ይኹን ሳብሲዲስ ወይ ከዓ ሓገዝ ዘሎ ናይ ኮርፖሬት ታክስ ሆል ሉፕ ሆል ዘሎ ብምሉእ ክሸፋፍኖ ከም ዝኾነ ናይ ኣሜሪካን ምዕራባውያን ካምፓኒታት ከም ድሌቶም ክዕንድሉ ኣፍ ደገ ክኸፍተሎም ከም ዝኾነ እዩ ዝንገር ዘሎ። እቲ ፀገም ግን እንታይ ይብሎ however reports indicate that the measures have had a significant impact on low income households ነቶም ትሑት ደሞዝ ዘለዎም 70% ህዝቢ ኢትዮጵያ ክትብሎ ትኽእል ኢኻ ከምኡ እውን ልዕሊ ኩሉ ሲቪል ሰርቫንትስ ምድብ ደሞዝ ዘለዎም ሰራሕተኛታት ናይ ቤት ፅሕፈት ናይ መንግስቲ መምሃራን ክኾኑ ይኽእሉ ሓካይም ክኾኑ ይኽእሉ and fixed wage earners describing the situation increasingly unsustainable በዚ መንገዲ እዚ ክቕፅል ከም ዘይክእል ምክንያቱ ምንሃር ናይ ዋጋታት ዘጋጥም ዘሎ ነቶም ታሕተወት ደረጃ ሂወት ዘለዎምን ነቶም ብደሞዝ ዝነብሩ ውሱን ደሞዝ ዘለዎም ንዓታቶም እቲ ኩነታት ልዕሊ ቁፅፅሮም እናኾነ ይኸይድ ከም ዘሎን ኣብ ገለ ፖይንት ድማ
እቲ ንሪኦ ዘለና ፍላሺ ኢኮኖሚ ግሮውስ 8% GDP ዝበሃል ዘሎ እቲ ኩሉ ንሪኦ ዘለና በአዲስ አበባ ነቲ ሰብ ኣብ ቤት ትምህርቲ መምህር ኮይኑ ዝነብር ወይ እውን ኣብ ሕክምና ናይ መንግስቲ ዝሰርሕ ዘሎ ወይ እውን ገለመለ ኣብ ሆቴል ሰራሕተኛ ኮይኑ ዘገልግል ዘሎ ንኩላቶም ዝኣክል ደሞዝ ሃልዩ ሰብ ኣብቲ ላይፍ ስታይል እቲ ናይ አዲስ አበባ ሰርቫይቭ ክገብር ክእል ኢልካ ክትዛረባ ይትኽእል ኢኻ but hey እዚ ንሳቶም ዝኸድዎ ዘለዎ እዩ ንሕና ብማዕዶ ንዕዘቦ ስለ ዘለና ጥራይ ክንዛረባ ይንኽእል ኢና ሓደ ስቲቭ ሃይከዲ ባላገለ ዝበሃል እውን ሓንቲ ፅሕፍቲ ኣውሪዱ ነይሩ ምናልባት ኣብ ኢትዮጵያ ከጋጥም ዝኽእል ኩነታት ኢሉ ፅሒፍዎ ዝነበረ እዩ እዚ ከዓ እቲ USAID ሓደ ካብቲ ብብዝሒ ሓገዝ ዝባ ዝነበረት ሃገር ዶናልድ ትራምፕ ነይሩ ኣሜሪካ ነይራ ብመንገዲ ኣሜሪካ ኢትዮጵያ ብመንገዲ USAID ክኸውን ይኽእል ከምኡ ድማ ፎሬን ኤድ ተባሂሉ ብብዝሒ ሓገዝ ትወስድ ዝነበረት ሃገር እያ ኩሉ ጠጠው ክብል እዩ ስለዝተባሃለ እቲ ኣብቲ ሃገር ዘሎ ምንሃር ዋጋታት ናይ ኢንፍሌሽን ከምኡ ድማ ነቲ ዝተወፅአ ህዝቢ ዘሎ ፀገም ኤክስፕሎት ክገብር ከም ዝኽእልን እቲ ቁጠባ ድማ ብኡ መንፅር ነቲ ህዝቢ ሽግር ከጋጥሞ ከም ዝኽእልን ዝገልፅ ሓበሬታ እውን ወፂኡ ነይሩ ሶ ኣገይን እዚ እውን ነብሱ ዝኻለ ለውጢ ክገብር ኣብቲ ቁጠባ ለውጢ ክገብር ዝኽእል ምዃኑ እዩ ዝንገር ዘሎ ኤንድ ኣብ መወዳእታ ኣብይ ኣሕመድ ናበይ ገፁ ክኸይድ ይኽእል ንሱ ንግዜ ክንገጥፎ ንኽእል ኣርእስቲ ኮይኑ ይስማዓኒ ሶ ብዛዕባ ቁጠባ ናይ ኢትዮጵያ ዝኽየድ ዘሎ ኩነታት ካብ ሕማቕ ናብ ዝበኣሰ ዝኸደሉ ዘሎ ኩነታት እዩ ፖለቲካዊ ኸ ከመይ ኣሎ እቲ ፖለቲካ ናይቲ ሃገር ከናበይ ገፁ ይኸይድ ኣሎ ኣብዚ ስምዑ ኣብቲ ጆኖሳይዳል ኩናት ኣብ ልዕሊ ተጋሩ ዝፍጸሙ ዝነበሩ ግፍዕታት ንምክልኻል ዝገብርዎ ዝነበሩ ቃልሲ ናዳ ቀሪብሎም ትግራዋይ ተቓላሲ ኣብ ዳያስፖራ ኣሉላ ሰሎሞን ኣብ ከተማ ዋሽንግተን ዲሲ ኣብ ዝተሳለጠ መድረኽ ኦሮሞታት ተረኺቦም ዲፕሎማስያዊ ስራሕ ፈጺሞሎም ኣብቲ ኦሮሞታይ ፖለቲከኛ ጀዋር መሐመድ ዝተረኸበሉ ኣዳራሽ ዝርርብ ኮሚኒቲ ኦሮሞ ዝተረኸበ ኣሉላ ሰሎሞን ኦሮሞታት ኣብቲ ሕሱም እዋን ኣብ ልዕሊ ተጋሩ ዝፍጸም ዝነበረ ግፍዒ ደው ንክብል ኣብ ውሽጥን ደግን ህዝቡን ኣብ ልዕሊ ህዝቢ ትግራይ ዝተፈጸመ ጆኖሳይድ ፍትሒ ንኽረጋገጽ ቃልሲ ኦሮሞታት ሓጋዚ ምዃኑ ብምዝኻር ኣብ ጎኒ ህዝቢ ትግራይ ኮይኖም ድምፆም ከስምዑን እቲ ቃልሲ ፍትሒ ህዝቢ ትግራይ ክድግፉን ፀዊዖሎም ፖለቲከኛ ጀዋር መሐመድ ብውልቆም ኣብዚ ሕዝዋን ኣብ መንጎ መራሕቲ ትግራይ ዝፈጠረ ፖለቲካዊ ምትፍናን ስዒቦም ካልኣይ ህልቂት ከይመፅን ተጋሩ ሓድነቶም ከጠናኽሩን ዘቕርቦ ዘሎ ፃውዒት እውን ዝነኣደ ትግራዋይ ዲያስፖራ ተቓላሲ ፍትሕን ተንታኒ ፖለቲካን ኣሉላ ሰሎሞን ብቐፃሊ እቲ ሶ ንሪኦ ዘለና ኣብ መንጎ ፕሮሚነንት ናይ ትግራይ ኣክቲቪስት ዝነበረ ኣብ ሶሻል ሚድያ ከምኡ ድማ ጀዋር መሐመድ ኣብ ናይ ኦሮሞ ኢና ንርኢ ዘለና እዚ ርክባት እዚ ንኣብይ ኣሕመድ ደስ ዘብል ወይ እውን ሓጎስ ዝህብ ኣይኮነን እንታይ ዳ በንፃሩ እቲ ኩነታት ከመይ ይተኣሳሰር ከም ዘሎ ተጋሩን ኦሮሞን ኣምሓራ ምስ ካልእ ምስ ሸነ ትፋኖ ምሽቲ ሸነ ዝበሃል ዝተፈላለየ ምውግጋን ይግበር ከም ዘሎን ኣብ መወዳእታ እዚ ኩሉ ተኣኪቡ ድማ ንኣብይ ኣሕመድ ካብቲ ዝለዓለ ራዕዲ ፈጢሩሉ ዘሎ ጉዳይ እዚ ይመስል ዶክተር ደብረጽዮን ቡድን ህወሓት ቡድን ቀጥተኛ ጦርነት ለመጀመር ውስጡን ዝግጅቶቹን መጨረሱ ፌደራል መንግስት ተገንዝበዋል ከዛም በላይ ደግሞ የፌደራል መንግስትን ድጋፍ ያለው የአቶ ጌታቸው ቡድን ወይ ደግሞ ጊዜያዊ አስተዳደር ያለውን ሙሉ መረጃውን ለፌደራል መንግስት ሰጥቷል ማለት ከዚህ በኋላ መወሻሸት የማይቻልበት ደረጃ ላይ ስለተደረሰ መፈጋገር እኛ የፕሪቶሪያ ስምምነቱ እንዲፈጸም ፕሪቶሪያ ፍጹም ነገሮች ከተፈጸሙ ነው እንጂ ምን ፈልጎ እኛ ሰላም ፈላጊ ነን ተብሎ ፊት ለፊት እየተወራ ከጀርባ ለጦርነት እንታይ ዝብል ዘሎ እቲ ጉዳይ ዳርጋ ንጹር ናኾነ ይመጽእ ከም ዘሎን እቲ ናይ ደብረጽዮን ቡድን ዝብልዎ ወይ እውን ጉጅለ ወታደራዊ ምድላዋት ከም ዘለዎን ነቲ ዘሎ ኩነታት ድማ ክምዝምዞ ከም ዝኽእልን ኣብዚ እዋን እዚ ሕብብ ዘይብሉ ኩነታት ወይ እውን ደረጃ ተበፂሑ ከም ዘሎ እዩ ዝግለጽ ዘሎ ብኩሉ መዳይ ድማ ኢና ንሰምዖ ዘለና ኦፍኮርስ ሽምግልና ይፍተን ኣሎ ገለገለ ዝበሃል ግን ከምኡ ካብ ዝበሃል ከባቢ 2 ዓመት ይገይር ዘሎ the problem ኣብዚ ቦታ ዘሎ እቲ ጌታቸው ረዳ ጉጅለናቱ ምስ ኣብይ ኣሕመድ በቀረባ ይሰርሕ ከም ዘሎ ጻድቃን ወሲኽካ ማለት እዩ ስለዚ ኣብ መወዳእታ እዚ ጉዳይ እዚ ምናልባት እዚኣ ሪፖርት እዚኣ ምስ ሓዊስ ክብራይዋ ጉዞበሉን እዮም ነዚ ብላዕለዎት መራሕቲ ሰራዊት ትግራይ ዝወፀ መግለጺ ቅድሚ ኩሉ ዝግለጽ ብልሂቃን ህግደፍ ዝመሓደር ሓደ ናይ ዲጂታል ሚድያ ኣፍ ደገ እንትኸውን እታ እንደልያ ኮይና ዝብል ርእሲ ኣብ ዝሃቦ ጽሑፍ እናተሓመየ ዝመፀ ጉዳይ ርክብ ህግደፍን ሓዲኡ ፍንጫል ሕወሓት ምልክት ክውንነት ዘርኢ ኮይኑሎ ካብዚ ብተወሳኺ ነዚ ቅዋም ዝደገፋ ሲቪክን ሲቪል ማሕበራት ድማ ኣለዋ ማሕበር ደቂ ኣንስትዮ ትግራይ ማሕበር መናእሰይ ትግራይ ማሕበር ሓረስቶት ትግራይ ማሕበር ተጋደልቲ ትግራይ ማሕበር ጉዳኣት ኩናት ትግራይን ካልኦትን ጥቅዋም ቅኑዕን ህዝባውን ምዃኑ ገሊፀን እየን ሕዚ እቲ ቀንዲ ጉዳይ
ጉዳይ መን ክንደይ ትካል ወይ ኣካል ደገፈ ኣይኮነን መን ክንደይ ደጋፊ ረኸበ መን ክንደይ ሓቆፈ ብዝብል ናይ ሰናይ ዘበን መርአይ ዝረአ ኣይኮነን እዚ ኣብ ክልተ ንባዕሎም ድጋፍ ዝደልዩ ዝተዳኸሙ ደንበታትን እዩ ንሓደ ክረግም ንሓደ ክምርቕ ዝውዕል ህዝባዊ ሓይልን ብሄራዊ ዓቕምን ትማለይ ሓንቲ ዓይነት ሞት ዝሞት በህገ መንግስታዊ መንገድ እስከሚቀየር ድረስ ህገ መንግስታዊ መብታችንን በሰላም የምናገኝ ከሆነ እሱን ነው የምንመርጠው። ለዛም በከፍተኛ ደረጃ እንሰራለን፣ በትዕግስት እንሰራለን። ይሄ ሳይሆን ከቀረ ደግሞ ተገደን ማድረግ የሚገባንን ነገር ወደ ማድረግ እንሄዳለን። ይሄ የሚመረጥ መንገድ አይደለም። የትግራይ ጊዜያዊ መንግስት አይመርጠውም፣ የትግራይ ህዝብ አይመርጠውም። سنتين نرزلنا أبزي تي دراما نايتي إثيوبيا زكاية زلو كنتات استفلا لي حيلتات ناي استفلا لي أجنداتات زوورينا نرزلنا تمليسنا أبتي ريبورت عن توزرانا خنرخلنا تكلت توجنات ساكنة تفلا لي خمزلو ረገው ድግስ ስንቅና ትጥቅን ማዘጋጀት አልፎም ተርፎ ከሻቢያ የጦር አመራሮች ጋራ የጋራ የጦር ስልትና የጦር እንትንን መንደፍ ይፋ ስለወጣ ጠቅላይ ሚኒስትሩ እቺ ነገር ተቆሷት የሚል ሐሳብ አለ አንድ በኩል ለሌላ በኩል ግን ሁለቱ መካከል ያለው ሽኩቻ ማለት በአቶ ጌታቸውና በዶክተር ደብረጽዮን መካከል ያለው ሽኩቻ እየገፋ ሄዶ እንግዲህ በተለያየ ጊዜ ለአድማጭ ተመልካቾቻችን እግር በእግር ስንገልጽ እንደነበረ ነገሩ እየገፋ ሄዶ أبزيا كاليت ريبورت كوسالكم يا شعو حواويسنا أبنادنا قصنا سجل سلزخنا. نتيلاچو. basically የትግራይ ጉዳይ የፖለቲካ ልዩነትም አይደለም። አንዳንዶች የስልጣን ሸትጋይ ምን ስልጣን አለ ትግራይ ምን ስልጣን አለ የሚያጣላ ስልጣን እቺ አዲስ አበባ እየተጠራራ የምትጨቃጨቅበት it's the most horrendous place to be in. ምን የሚያኮራ ስልጣን አለውና ነው እዛ ጋር መሆን በዚህ በመከራ የተሰቃየ ህዝብ የተራቆተ ህዝብ በዚህ ታይዝብል ዘሎ ቲ ኣብ ትግራይ ዘሎ ኩነታሲ ናይ ስልጣን ውጊ እዩ ይድበሃል ብዙሕ ግዜ ነታ መንበር እንታይ ስልጣን ኣለዎ ሓቂ ናይ ብሓቂ መላገፂ ናይ ኣብይ ኣሕመድ ከም ዝኾኑ በዚኻ ትፈልጥ ብፍጹም 4 ኪሎ ዝነበሩ እዮም እዚኦም ንኢትዮጵያ ዘመሓድሩ ዝነበሩ እዮም ኢልካ ክትገልጾም ትኽእል ሰባት ኣይኮኑን ጥራይ ዘይኮነሲ እቲ 4 ኪሎ እውን ብጌጋ የማብኡ ነይሮም ጥራይካ ክትብል ትኽእል ኣብኡ ዘብፅሖም ካልእ ሓይሊ ከም ዝነበረን ኣብ መወዳእታ ድማ እቲ ዘብፅሖም ኣካል ምስተኣለዮም ካብታ ቦታትያ ከመይ ኢሎም ከም ዝጠፍኡ ጥራይ ዘይኮነሲ ናይ ዝኾነ ይኹን ስልጣን ሓቢርካ ናይ ምቁፅፃር ዓቕምናቶም ድኹም ምዃኑን ናብ ዝኾነ ይኹን ደረጃ ክኸይድ ከም ዘይክእል ኢና ንርኢ ዘለና ማለት እቲ ዘለዎም ኩነታት ወታደራዊ ዓቕምናቶም ምስ ሻዕብያ እንዲዮም ዘወዳድርዎ ነፍሶም ግን ኣብ መወዳእታ ወላቶም ወታደራዊ መኮነን ዝብልዎም ዘለው ዝዛረብዎ ዘረባ እውን ኣብዚ ተፈላለየ ወታደራዊ ሓለፍቲ እንዲዮም ዘለዎም ሶም ኣብዚ እስከ ስምዕዎ ክልተ ካብቲኦም ወታደራውያን ሓለፍቲ ዝነበሩ ወይ እውን ዘለዉ እውን ክኾኑ ይኽእሉ እዮም ኣብ ዛረባ እዋን ካልእ ኣይኮናን ኢልና ሓደ ናይ ዝተወሰኑ ወታደራዊ መራሕቲ ምንቅስቃስ እውን ኣይኮነን ናይ ጉሙሉእ ሰራዊት ምይጥን ውሳነ እዩ ፍለጥ ኣሎ ማእሰሪ ገይሩ ላዕለዋይ ኣመራርሓ ተመሳሳሊ ትሕቶ እንታይ እዩ ሉዓላውነት ናይ ናብ 15 ዝጽጋዕ መግለጽ ቅዋም ኣቢሉ ሓሳቡ ዝገለጸ ውክልና ሓፋሽ ዝሓዘ ሲቪክን ሲቪል ማሕበርን ከምዚ ይብል እቲ ሰራዊትና ዝወሰነ ውሳነ ማለት ላዕለዋይ መሪሕነት ዝወሰነ ውሳነ ብጣዕሚ ብዙሕ ሰብ ብዙሕ ትግራዋይ ደስ ኢልዎ ኣድኒቕዎ ተስፋ ገይሩሉ እዩ ብጣዕሚ ውሕዳት ከዓ የፅላልእዎ ኣለዉ እዚ ጥራይ ይኮነን ጀግና ተጋዳላይ ጆን መዲድ ጸላእ ዝብሎ ዘሎ ተጋድሉን ተኣጋድሉን ኩሉ ጥዑም ረሕርሑ ብምግዳል ንዝተኸሎ ንቅዋም ግዝያዊ ምምሕዳር እውን እዩ ንጸላእና እንተመይርዎ ንጸላእና እንተጉርዒዎ ኣብ ናይ ህዝቢ ረብሓታትን ጥቕምታትን ኣብ ናይ ትግራይ ሕውየትን ዘሎ ኣጀንዳ እዩ ማለት እዩ ምክንያቱ ጸላእትና ኩሉ ግዜ ንዓና እዚኣ ተኸዲኖም ፊውተራሪ ግራዝማች ዝመስሉ ነበሩ ትግራይስ ናይ ግለሰብ ትመስሉ ነበሩ ሰባት እዚ ውጥም ኢሎም ንሰራዊት ትግራይ ዘንቋሽሹ ሰባት ንርኢ ኣለና ዳርጋ ሚሊሻ ይብልዎም ኣሎ እንታይ እዩ ሚሊሻ ትግራይ ዓይነት ማለት እዩ ከምቲ ተቐጣፉ ተዛረቡ ሚሊሻ እንታይ እዩ ኣብ ኣሜሪካ ተቐሚጥካ እንታይ እዩ
بايزوي انت يرانو قدم عبي نيرسي كالي بتاعت زلوس اي عبني لي مزامنو اي عبن بتاعت زلوس كل عامت انا كوفي لي تتحتوا زلوس كل شيء تحتي زلو جون مدي تحتي زلو كل جنرال زفريت كل زمكه حيل تحت زلوس هزون تحتي زلو قدم مرحب برجيد مرحب فلتراوت قال زفت ودي ما تحت ورا مرح بطلني قلبوس الملكم مرحب بطلني اليوم زامنو نقول يوم عمرو خبيديكو انتينا نرزا لنا ناي بحكي حنفشفش ابتكل اللي تاتيزلو مغلطي زي بلو خمان ابغدغره درجاسي من مسمنالو نابي قصم يخدلو انتي تعلاما كون زغل موداتا ابي يقططو كبل زغل زي غدايزي يلكا حاسبكا تزاربكا خمان موداتا كترغبلي تخنيخا but again ازي كل جنريو زلنا implication وي ونصلوالو ويو مخنياتو تግራይ ማለት ቀጥታ ዶብ ምስ ኤርትራ ዘለዎ ቦታ እዩ አብይ አሕመድ ክገብሮ ዝኽእል ስልቲ ይኹን ክትጥቀመሉ ዝኽእል ስትራቴጂ ብቐጥታ ንኤርትራ ዝኾነ ይኹን ስጉምቲ ክወስድ ኮይኑ በዚ መንገድታት ክኸውን ስለ ዝኽእል ኤርትራ ብቐጥታ በዚ ፖሊሲ እዚ ክትንከፍ ትኽእል ሃገር ምዃና ምግንዛብ የድሊ ምናልባት እቲ ብርጌድ ንሓመዱ ዶ ወላገለ ዝበሃል ዘሎ ኣወዳድባ ወይ እውን እንታይ ሽሙ እውን ኮይኑ ተሪፍና ኣብዚ ቦታታት ብምምፃእ እዩ ዝኾነ ስጉምቲ ወይ እውን ዝኾነ ይኹን ክገብሮ ዝኽእል ፅልዋ በዚ መንገዲ እዚ ክመፅእ ከም ዝኽእል ማንም ሰብ ዝግምቶ ዝስዕቶ ነገር ኮይና ይስማዓንን እዩ so basically እቲ ኩነታት ናይ መወዳታ ነዚያ ሪፖርት መልስ ማያ ክንሓልፍ ኢና ሹ ጉጅለን ምገልባጥ ኣብ ዝግበር ምንቅስቃስ ኣብ ሓው ተቀቂሉ ዝተርፍ መንእሰ ሓይሊ ብምዃኑ እዞም ኣብ ሰሙን እዚ ንብዙሓት ሸቐሎ ተሓዲሮም ዝፀንሑ ወረታት ህዝቢ ካብ ባንክ ዘለዎ ገንዘብ ከውፅእ ካብ ትግራይ ሃዲሙ ድማ ናብ ኣዲስ ኣበባ ከምርሕው እናገበረ እዩ ወረ ሰላም ክሰምዕ ሃጢፁ ዘሎ ህዝቢ ትግራይ መራሕትና እንታይ በሉ እንታይ ከገበሩ ዝብል ዘሎ ህዝቢን ንባዕሎም ምሽምጋል ኮፍ ዝበለሉ ቅፅበት ዕርቂ ህሉ ዶ ይኾን ዝብል ተስፋውን ሓዚሉሎ ህወሓት ብፍሉይ ኣዋጅ مزغبا ፖለቲካ ውድባት ምርጫ ቦርድ ኢትዮጵያ ቅድመ ፍልጦት ዋሂባ እያ ኣብ ውሽጢ 6 ወርሒ ሕጋዊ ጉባኤ ገይራ ከም ስሩዕ ፖለቲካዊ ፓርቲ ክትምዝገብ ድማ ብዕለት 3 ወርሒ 12/2016 ዓ.ም ዝተውሃባ ፍቃድ ሎሚ ለት 3 ወርሒ 6/2017 ዓ.ም ተወዲኡ መዝገቡን ተዓጽይ ዘሎ እዚ ኣጀንዳ ሸቕሎት ብምፍጣርውን ቅድመ 3 ይኹን ድሕሪ 3 ካብ ትግራይ ውጹ ዝብል መልእኽቲ ክበዝሕ ገይርዎ ብተደጋጋሚ ናብ ስምምዕነት ክመጽእ ካብ መራሕቲ ሃይማኖት ጀሚሮም ናብ ሰብ ሃፍቲ ከይዶም ድማ ናብ ቀዳማይ ሚኒስትር አብይ አሕመድ አምሪሖም ፍልልዮም ክፍትሐሎም ተማሕጢኖም ዘለው መራሕቲ ሃይማኖት ካብ ግዜ ናብ ግዜ ግን እናሰፍሐ ዝኸይድ ዘሎ ፍልይ ምስ ለካቲት 11 ተኣሳሲሩ ናብ ስምምዕነት ክመጽ ዝገብሩ ከይድታት እውን ተራእዮም ኣቦታት መራሕቲ ሃይማኖት ነቶም ንኽልተ ተጻባእቲ ብባሕቲ ለካቲት ክዓርቁ ኮፍ ኣቢሎም በቲ ማለት ሰንበት ህዝቢ ተስፋ ካብ ስግኣት አንተ ዘልኩዋ ናይ ሻዕብያን ናይ ብልጽግናን ይፈላለዩ ሻዕብያ ከመገርናኹም ነዳኹሞ ተንኮል ስለ ዘሎ ናይ ብልጽግና ሰራዓት እውን ከመገርናኹም ነዳኹሞ ክልቲኡ እናፈለና ኢና ነርና الحزب وانا يعني تديكم هو قد الى تقمدنا نسو مسن تقدمنا انت عينت كساره قاطمنا خيل كم عينت تنكل قدمنا خطني حيل تنكلنيا سلو زخونه هذه افتوق وتي 100 مصيومن وتي 10 مصيومن فلا لا جمعنا نري وتي 10 مصيوم كل 300 نعرف وتي 100 مصيوم قل كل حرينا نعرف كم ديرنا شعبيا أنا ولا حزون يكون حزون تعمل مزفح مسراوي تعمل مزفح قطع سكنا بأخي قطع إلى سبب مسينا هم يرجعون تقطعني ما بحثنا ذكره أيوة ما عاد كل فريق عندي نعاي بلا شعبيا أنا ولا حزون حقيقي شعبيا كفر حكي مغنياتو شعبيا زفر حيل مخانو نسخاتكم ترايدي كونكوسيت ازم تقارخو من يمدبل زلون شعبيا بفلوينا نريو مغنياتو حد عصرتنا شعبيا كن 300 نريو يمزبل زلو اي تقاقخو من شعبيا كما حيل كم زلو مفلات المجنزابن يدلي من البات نسخاتكم ترايدي كونكوس كالوت ون يمزاربو زلو بسمعو መንግስት ባለፈው ዳር ወር የተያዙት የአዘርባጃን መርከቦች ለአብይ አህመድ አገዛዝ የጦር መሳሪያዎችንና ጥይቶችን ሲያጓጉዙ እንደነበረ ተገለጸ። የኤርትራ መንግስት በመርከቦቹ የተጫኑትን መሳሪያዎችና ጥይቶች በሙሉ መውረሱንም ለአንከር ሚዲያ በደረሰ መረጃ ላይ ተመልክቷል። የአብይ አህመድ አገዛዝ በከፍተኛ የውጭ ምንዛሪ የገዛቸውን የድሮን ጥይቶች፣ ጥቁር ክላሾች፣ መካከለኛና የርቀት መድፎች ከመሰል ጥይቶቻቸው ጋር በአዘርባጃን መርከቦች ተጭነው የኤርትራን የባህር ክልል አልፈው ሲገቡ በኤርትራ ባህር ኃይል
أنتم سبات تكبجاكم أمسكنوا لي نزا قربيت هاجر زياب أبزيا كومنت زياب مسجانا خم هبو مخنياتو إيرترا ماس أسوار جزيا ماس ميسايلات جزيا ماس درونات جزيا نفرت أير جزيا كوسمعنا ينفلتنينا كل جزيا بقى وعلتنا يزوم قربيت ناسي حدا جزيا يبزحنا ونقلب الغلينا إذن أذربيجان سي تمر أغبسي أصوار إثيوبيا زخيت حزن انتنيرن سلمنتاي أرحيقان كابي إيرترا زي كدا أيلو زقم السبفلوتي ماسي إيرترا مش إثيوبيا بصبغ يلان إذا أرحيقان زي كدا بنيو كدا كابتك أي بحرنا إيرترا سرحيقان زي كدا نزبل حتو انتاي تملسنا تمسيلكم نحوتو ونقرا من قدوخما مسجنو ننيو قصم تقريبهم كا حوتك دكران كم زغل سلا دفلتي أرجعهم لهم حوتك دكران سلا زغل كك عسلن سلا زغل سلا زفلتو كاب حوت نخادمو مساكين شعبي يريون يوم زيوم أبي فلتو تكنولوجي قليلو من ديم كل زيوم سنع عقنديم نبي يرتراق زوم كسقعو شعبي هذا ما إن أنا عقايا كل جزء تحت زلوا عقم زي بقولنا مثلا كزود أكانديو بقى بيلخا نزم مراقب حزون أبكل عيرو أبكل بحرو سلزر خبن دما نبي خير الله نمنتع إلى خير الله زمت أنت مثلا ماني خزارة بزخلني شعبيا سلزي نزم مراقب زين ولا أنت ملوسو ما حد كزي خوص ديابو معك زي انفستيجيت نقبرينا وخل مصلحتي جبت يد لينا له حبريت يد لينا له نبلو ولا نحور بتزي هجربو نعمتات كحزوا يقول معناته they have credible evidence زبلو زلو انكر ميديا زباله ኢትዮጵያ ዘውጽዩ ስለዚ እዛ ጎረቤት ሃገርና ዛ ኢትዮጵያ ትባል ሃገርሲ ሓደ ግዜ ምስጋና ይግባአዩ መሰረት ናይ ወታደራዊ ዓቅምና ኤርትራ ኩሉ ግዜ ካብኦም እዩ ሓድሽ ሞደርን ኣጽዋር ክንደል ከለና እውን ብዝተፈላለየ መንገዲ ኣምጽዮም ባዕሎም እዮም ዘረክቡ ግን ኣገይን ንሳቶም ንጥፋኣትና እዮም ዝሓስብዎ እቲ ኣምላኽና ኤርትራ እኳ ይበሃል እንዲ ኣምላኽና ይኩሉ እንዲ ግን ብገለ ገይሩ ዝቕልባ ነዚ ሃገር እዚኣ ጥራይ ዘክሩ ኩሉ ግዜ ንኤርትራ ሓገዝ ናይ ኣጽዋር ዝሃበ ሓይሊ የለን መንግስቲ ሃይለ ማርያም ኣብ ገለ ክፋልሲ ብምረት ተዛሪቡ እዩ እዚ ኩሉ ኣጽዋር ተሰኪሞም ብኡ ዝቐትልኩም ዘሎ መን ሂቦም ትፈልጡ ዶ ኢልዎም ሕብረት ሶቪየት ሃበቶም ሕብራት መንግስታት ኣሜሪካ ሃቦም ጃፓን ሃቦም ጀርመን ሃቦም ግብፅ ሃቦም ስዑድያ ሃቦም ባዕልኩም ኢሎም ነቶም ሰራዊት ባዕልኩም እዞም ጦር ሰራዊት ናቱ እስኹም ዝሃብኩሞም በበትሪ ብታንክናትኩም ብመድፍዕናትኩም ገይሮም እዮም ዝድክሩኩም ዘለው ኢልዎም 20 ዓመት ድሕሪ ናጽነት ድማ ወይ እውን ለትሰይ 2020 ሕጂ ድማ ድሕሪ ክንደይ ዓመታት ማለት እዩ ንዓመታት ዝኣከብዎ ካብ ጃፓንን ካብ ቻይናን ካብ ጀርመንን ካብ ኣሜሪካን ዝተኣከበ ኣጽዋር ኣብ ሰሜን እዚ ተቐሚጡ ዝነበረ ድማ ባዕሎም ሓዊ ምስ ፈጥዋ ክንደይ ካብኡ ድማ ንኤርትራ ከም ዝኸደ ይፈልጡ እዮም ማንካን ፋርኬታን ወሲድልና ዝብልዎ እንታይ ከም ዝወሰደሎ ምፍላጥ የድሊ ስለዚ ንሽተይ ንቐጽላ ምሳት ሓይዘ ካለይ ትክመ ከይነት መያዛቸው የተገለጸው ከ3 ወራት በፊት ነበረ። ለአብይ አህመድ አገዛዝ ቅርበት ያላቸው ሚዲያዎች በወቅቱ በኃይለኛ ንፋስ ተገፍተው ከመስመራቸው ወጥተው ወደ ኤርትራ ባህር ክልል 3 መርከቦች መግባታቸውንና በኤርትራ መንግስት ቁጥጥር ስር መሆናቸውን ከመግለጽ ባለፈ መርከቦቹ ምን እንደጫኑ ከመግለጽ ተቆጥበዋል። ለአንከር ሚዲያ በደረሰ መረጃ በኤርትራ መንግስት እጅ የሚገኙት መርከቦች የጦር መሳሪያዎችና ጥይቶችን የጫኑና መዳረሻቸው ከጅቡቲ የባህር ወደብ እንደሆነ ተመልክቷል። ባለፈው መስከረም ወር በአዘርባጃን የሥራ ጉብኝት አደረገ የተባለው ምክትል ጠቅላይ ሚኒስትር ተመስገን ጥሩነህ የጦር መሳሪያ በግዥና በስጦታ ለመጠየቅ መሄዱ የጉዞው ተቀዳሚ ተልዕኮ እንደነበረ በወቅቱ መዘገባችን ይታወሳል። አብይ አህመድ የጦር መሳሪያና ጥይቶች እጥረት በከፍተኛ ደረጃ ያገዛዙን ህልውና አደጋ ውስጥ መክተቱን ተከትሎ 3 የሉካም ቡድኖችን ወደ ተለያዩ የዓለም ሀገራት የላካቸው ሲሆን አቶ ተመስገን ጥሩነህ ወደ አዘርባጃን የሄደውን የሉካም ቡድን መምራቱም የሚታወስ ነው። ከምዚ ትሪእዎ ዘለኹም ናብ አዘርባይጃን ከይዱ ከም ዝነበረት ምክትል ፕራይም ሚኒስተር ዝበሃል ዘሎ እዚ ተመስገን ጥሩነህ ዝበሃል ነዛ ቪድዮ እዚኣ ነዚ ሓበሬታ ብብዝሒ ሼር ዝገብሮ ዘሎ እስከመን ኣምሓሩ እዚ ኩሉ ኣፅዋር እዚ ንህዝቢ ኣምሓራ ኣብ ልዕሊ ፋኖ ንኽትኩስ ንህዝቢ ኣምሓራ ክድምስሰሉ ሓሲቡ ዝነበረ ኣፅዋር እዩ ኤርትራሲ ውዕለት ክበዚሕና ብምባል ንኤርትራ ክምጉሱን ከመስግኑን ሰሚዕናዮም ኣለና ኣገይን ሻዕብያ ከምቲ ንስኻትነ ከምቲ ህዝቢ ዝግምቶ ኣብዚ ሓደ ሓደ ናይ ኤርትራ ናይ ተቃወምቲ ሚድያታት ክትሪኦ ከለካ ሻዕብያ እንታይ ኢሉ ኣለዎ ገለገለ ክብሉ ከለውስ እምበር ካብቲ ናይ ኤርትራ ሰረት እዮም መፅኦም ኢኻ ትብል ምክንያቱ ሻዕብያ ኩሉ ግዜ ምስ ገቦታት እዩ ዝዋጋእ ካብኡ ኣፀቢቖም ዝዓብዩ ገቦ ግን ፎር ሰም ሪዝን ድማ
كل جزء تأملاق نصلاته أبقى ميو كم زود كيز قبرهم ودي قام بك حر عرب زي بعلم زي سجس تامر كبسي نفاس في عنا بيرتراس حزوايل وميد بلانه of course اللي أنا شعبية هيفلت إنه يروي قالك نبلاين خلينا بزعبة اللي أنا يرترا أنت عقم خمسة له أنا يفلتني سبوي دماسب اللي ياك بهالكومي كون زلو جورجيا ميديا زلو اللي أنا يرترا أنت كم زنا إثيوبيا خمسة قبرني أنا بلد وسط كورسي اللي أنا يرترا أنت يقبر واحد حبريت هاي زلنا that's what سليا is supposed to be سليا مالت ما نمسب زفلتو حيلي كون يقبعني سازي أزي أسكر أيوة نقرأ ما نقدرهم كل سبعة أنا wait a second كلتا نقر كريكم يتبزع باير تراس تقبره هانت بزيانيرا كلتين كتحازلكم هانت شارتيا لنكنه إلى ماسكدي ولا كالوت شيرز قبر واجن مسير ترا زتحاسل زلوا وايد ما أباهم زمت أزلوا where is this file I have to find it نزان لومي أقات أميلة أقرب كوي يسير زيارة أيوة اليوم كلهم زمت كالات جاتهم من أمريكا يو بلوب يلوم يوم زوعوهم لذي كم زين اليوم زلنا تي سلياو ستيت ديبارتمنت من أمريكا ديبارتمنت أوف ديفنس كومودما إنتليجنس ثلاثة زيوم نجارات جاتهم فورين بوليس نا أمريكا تي نا فورين ديبارتمنت منيستر مكلخالن سليا ثلاثة زيوم نتي نا أمريكا حيلي زنك أساقسيوم يزبحان سلذي كابز بمغزار هذا نجار له نسلست يوم زما أكل سلست يوم زم تكالات زياتهم سكيورتي نا أمريكا نوت أي عالم زد أمتهم خانم يزنجر كلاتهم زياتهم نبي يرتاحوا متخلوا عندي نعتاتهم زما أكل زنبرة زي USAID زبحال زنبرة USAID ما قلنا USAID نيرت إتنا يخلون كهم كله نتوجه زل ما مد زنبرة حيل ما من يزبحال نيد بلوه National Endowment for Democracy بلوه زون كلهم experts ناي كرن أفريقيا ناي Middle East ناي Red Sea بلا بلا ناتبهالو زبحالو تم كيلاتات نتي وجه منجس إثيوبيا خبر زغل نت foreign policy ناي نتنا أمريكا policy نابتك حجرات زت أتاتوه USAID نت نت زبلونيوم ساعتهم دم بمنجيرهم يمزتكمو استفل عليه ناي ميديا حبريتاتن civil society قال مالن زبحالو بنيو دم رايوت سلي أنا أمريكا دم نفسه زخالة دم حبريتا نزيوم نت زبحالو دم يقلب مالتيو كم زجير كأخذ رجيم changes بحالدو قالو دزبلوز نبرو كم زجيرهم يمز سالت ونيرم نفسه كف سب دم كردوز اللويو كما يجرب نتكونتات يتعودوا هم زنبرون إذن USAID بحال كم لما نسلياك نتنا CIA صراحة نياتات كعليه قبل كله كنا من تاي أبيرترا لو تكمت كم زغل دونالد ترامب دما كدميو زنبرة من معدار سور بالتخاوي مسوس صرح كم زي دلي زيارة يوا أنتر فيديو أبز حلفة منيستر بكرخال لأمريكا زنبرة بلينكن تناتو security clearance ناتو علي والله زخوني يكون أبت منجستي إكلوا كم زي كل نعو يكون كلهم تم جاك سالفان زبحالو زنبرو ترامب أبتناتو محدرة بفتصم صلوا كلهم كم زي كيرن كابت security apparatus ناتو يوصو مالو security clearance مالت أبت بوليتيكا صلوا نخلوا من ناي security حلا ركبات كجبرون كابت منجست وش أو حبريتات نقرأ بز خلهم زنبرة بمولو عطي ومالو بخلا زرربا دونالد ترامب نزك ميز زنبرة منجستي كخطلة كم زي دلن نعطاتهم صريقو ناتو من قدي كهنتي دل خمسلو زر ملكت لنا and that's really great news أنا كريه خلقه كنا من تايك دونالد ترامب تايك ما تسخل نزيوم ميوز نبرو أغلالا أبناتهم عودك أتو زي مدلايو كم تبون أجر جري زريانة تخالي نخالوتكم قد فن خلينا حفشة زيادة راين بينا كم تبون تجري وسيلة اللغانة دحر خندي عمت يا خا تمثل الغازر سناي دحري أسات أسرع عمت كم يخرج كاير ترى تعي تبغى رخيبه دسبل كنتري هوا هوز حزبي تبغى رخيبه كاب كلهم تاي تجرحه فنكل قنع حريات بل أنا ها قنع من الرجع وسيرة أبزب على زين الستافي دقاتنا اللي تجرحسنا عايدة سرحت كنت تسمعني تسيره اللي دحر أسرع عمت من صاي قنع حريا وسيرة بقى تاتيمان تمتع تعيس بقى عندي مساسيلن زي نعيلة تسرحت كوني سمعني كم كم أزجورها ورنوس كنا نسمع هذا فنكل كبير يا خايف فنكل تساتفي فلتني فنكل فرانكفورت وين تسمعتنا مبرهة قال أنت مالي مشيت رياتي مبرهة ما دابا إديت زخنت كتما إديت اليوم غيرهم ولا خمية بتعمي صباريقو زي نحري خايس قالت كتان سجيرك مبرهة قال أزيد دهزبل هذا
በቃ ፍሊ ነገር ኢና ምስትብደገ ዝነበርኩ ምስ ዝነበርኩ ኩነታትን ከምዚ ዓይነት መብራህቲ ዘብረቕረቐ ከተማ እሞ ሓንቲ ወደባዊት ከተማ ኤርትራ ምርኣየሲ ንኤርትራ ዘጸልሙ ዘለዎስ ትማል ምሸት ሪኦማ ክኾኑ ብቪድዮ ብጣዕሚ ጽቡቕ ምሸት እስቲ ለሙን ከም ትሪኦ ጽቡቕ እዩ ዘሎ ማለት እዩ ደርሰናይ ሓቂ ተዛሪቡ ዘሎ ኣብኡ ስለ ዘሎ ሓቂ ተዛሪቡ ዝኸውን ፀገም ግን እንታይ እዩ ዘሎ ፀገም ኣብ ዓይኖም ዳቢስታ ዝገበሩ ሰባት ስለ ዘለዉ ጥራይ ንገርዎን እየ ዘርሰናይ ክንዲ ዝፀበቐ ፅቡቕ ይሃሉ ኣብ ኤርትራ ክቕበል ዘይደሊ ኤርትራ ሕማቕ ኣላ ትወድቕ ኣላ ትርመስ ኣላ ፀልማት እዩ ልቺ የብሉን ማይ የብሉን ከማዕ ጥራይ ክትብሎም እዮም ዝደልዩ ካብ ኤርትራ ፅቡቕ ካብ ኤርትራ እንተወፅዩ ኣለርጂ ኮይኑ ዘባህርሮም ፅቡቕ ናይ ኤርትራ ዘባህርሮም ሰባት ከም ዘለዎ ክትፈልጡ ኣለኩም ፅቡቕ ናይ ኤርትራ ብፍጹም ካብ መልሓሶም ክትወፅእ ዘይትኽእል ስለዚ እዚ ናይ ዘርሰናይ ኣብ ብዙሓት ርአየ ኣለኹ ኣቤት ሓሶት ዶ ኣቤት ከምዚ ዶ ኬትካ ረዮ ርኢኻ ሽዑ ምስ ቀዳሕካ ሓሶት ይበሎ ሓደ ተንኮለኛ ወይ እውን ንክፍኣት ኢሉ ዝኸደ ከክፉ ናይ ባፅዕ ስኢሉ ዝሃበካ ቪድዮ ንዑ ሼር ክትገብር ስለ ዝወዓልካ ባፅዕ ከምኡ ማለት ኣይኮነን ዘርሰናይ ዝብሎ ዘሎ ብዙሓት ካልኦት እውን ኣብኡ ኮይኖም ዝገበርዎ እዩ ኣነ እውን ብመዓልተይ ክገብሮ ርየ ክምስክረሉ ዝኽእል እዩ ስለዚ ነዚ ሓቂ ዝተዛረባ ክትዋሓጠሎም ስለዘይከኣለት ከጉርዑ እዮም ትማል ምሸት ሪኦማ ክኾኑ ብቪድዮ ብጣዕሚ ጽቡቕ ምሸት እስቲ ለሙን ከም ትሪኦ ጽቡቕ እዩ ዘሎ ማለት እዩ ኣብ መወዳእታ ከመሓላልፎ ዝኽእል ኣነ ብስደት እንደ ዝነብር ነቲ ብስደት ዝነብር ህዝቢ ንሕና ባሕሪ ዘለዎ ምድሪ ከም ዘለና ወነንቲ ህዝቢ ባሕሪ እዚ ምዃናን ወነንቲ ህዝቢ ምድሪ እዚ ምዃናን እቲ ህዝቢ ደቁ ይፅበ ኩሉ ብስደት ዘሎ ምስ ስድርኡ መፂኡ ክራኸብ እታ ብደምን ቅልፅምን ኣያታቱ ዝመፀት ህዝቢ ኤርትራ ዝወነና መሬት ዋንነት መሬቱ መፂኡ ሸናዕ ክብለሉ መኒኻ ዝብለልካ ዘይብሉ ከምዛ ቀኒያታ ዘላ ከምኡ ክቋደስ ቀኒአ በቃ እቶም ኣብ ደገ ዘለዉ ብምልኦም መፂኦም ኣብዚ ከምዚ ናተይ ክሳተፉ ቀኒአሎም ስለዚ ንዓመታ ክሳተፉ ከምዛ ናተይ እንሻላ ንዓመታ መፂኦም ምሳኻ እንሻላ ስኻውን ንዓመታ መበልካ ላይ እግርኻ ትመፀና ፈንቅል ትሳተፍ ምሳና እንሻላ ሽኩረን ንኹላትኩም كبزا تريوا زلهم أنا بحكي أطبقت سخونة ملقتي محلالي في زلو زرسناي I hope طبق زي كم محلالف برقص زي حسيرات من اللامبر بزحت حسوتات لاني إيرلين كده ما قبل بنا مسجن بفلو يا قرارها بفلو يا قرار بان زخلو حزلو كيتكم التبابعوهم حجزوهم إيرلين كزقبروا زلو استواسو كالود ميديا تاتا بيرترا زلو نزي صبوق بعال زخونه نزي صبوق زخونه كنتات نمجوح نام ميديا نخوت كل سب شير كجبرو خلالو كم تني كفوناتنا بعد كم زخينا يلوم نعوك شير كجبرو زوعلو نتسبقناتنا دما نخوت كل سب كجايللو لايك جبرو سبورت غيرنا دما ازي صبوق نجار كعبي يخل زياده كزرقح يخلنا بالكم على مارستي مزات عم تدرفي كتفكم تصبقوا كالبرقسو عين عبصالينا بما دوتمنت وعين عبتكرس بحريات ورواري بطعن تطلعي من وين مستنكر فتسيني تعكينا بحرينا أبقالنا عبسلنا حدا نهري عصابنا ما يتصبعان عقلنا تنقل مبر وين السماء بمريت تنكينا بحرينا عقلنا عبسالنا حدا نهري عصابنا ما يتصبعان عقلنا تنقل مبر وين السماء بمريت تنكينا